የሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ኣሜን፣ ኣሜን። የሱስ ክርስቶስ ጎይታ እዩ። ሃሌሉያ። ብስም የሱስ ክርስቶስ፣ ሃሌሉያ። ክንጅምሮ ኢና። እግዚኣብሔር ይመስገን ኣምልኾና። ሃሌሉያ። እግዚኣብሔር ስለ ዝረዳኣና፣ ኣብዚ ስለ ዝበጻሕና ብእኡ ንጎይታ ክብሪ ይኹኖ። እግዚኣብሔር ይመስገን። ኣምላኽና ዓቢ እዩ፣ ንዘለኣለም ህያው ዝኾነ እግዚኣብሔር። ኣምላኽና ሃሌሉያ ዓቢ እዩ፣ መወዳድርቲ ዘይብሉ። እግዚኣብሔር ይመስገን፣ ክብሪ ንዕኡ ይኹን። ሃሌሉያ፣ ሃሌሉያ፣ የሱስ ተመስገን። ሃሌሉያ፣ ሃሌሉያ፣ እግዚኣብሔር ሆይ ነመስግነካ ኣለና። ብወድኻ ብየሱስ ክርስቶስ ስብሓት ንዓኻ ይኹን እግዚኣብሔር። ሃሌሉያ፣ ነምልኸካ ኣለና እግዚኣብሔር፣ ንስኻ ዓቢ ንጉስ ኢኻ እግዚኣብሔር ሆይ። ከማኻ ዝበለ ንጉስ ስለ ዘየለ እግዚኣብሔር ኣምላኽ፣ ከማኻ ዝበለ ዓቢ ኣምላኽ የለን እሞ ጎይታ ንሰግደልካ ኣለና። በዚ ዕለት እዚ ንስኻ ንጉስ ናይ ነገስታት ኢኻ። ሓይሊ ሂብካና እግዚኣብሔር ነዛ ዕለት እዚኣ ክንሪኣ። ነዛ ዕለት እዚኣ ወ እግዚኣብሔር ኣምላኽ ሃሌሉያ ንዓኻ ክንውድስ፣ ንዓኻ ክነመስግን እግዚኣብሔር ጸጋ ስለ ዝሃብካና ነመስግነካ ኣለና እግዚኣብሔር። ሃሌሉያ። ተመስገን የሱስ፣ ተመስገን። ተመስገን፣ ተመስገን። ተመስገን፣ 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 ተመስገን። ክብሪ ንዓኻ ይኹን እግዚኣብሔር ኣምላኽና፣ ነመስግነካ ኣለና። ኣምልኾና ኣብ ዝፋንካ ይዕረግ እግዚኣብሔር፣ ምስጋናና ኣብ ኣጸድካ ይእተው እግዚኣብሔር ኣምላኽ፣ ነመስግነካ ኣለና። ብየሱስ ክርስቶስ ስም እግዚኣብሔር ንስኻ ብጉባኤና እግዚኣብሔር ብመንፈስካ ክትመላለስ ንነፍሲ ወከፍና ክትንክፍ እግዚኣብሔር ቦታን ግዜን ዘይውስነካ እግዚኣብሔር ዘይድርተካ እግዚኣብሔር ነመስግነካ ኣለና ወእግዚኣብሔር ኣምላኽ ኣብ ነፍሲ ወከፍና ወእግዚኣብሔር ኣምላኽ ክድህስሰና ወእግዚኣብሔር ኣምላኽ ብየሱስ ክርስቶስ ስም ንጽሊ ኣለና። እግዚኣብሔር ግርማኻ ይረአ ማእኸልና እግዚኣብሔር ሆይ። ዓቢ ኢኻ፣ ዓቢ፣ ዓቢ ኢኻ። ዓቢ ኢኻ የሱስ፣ ዓቢ ኢኻ፣ ዓቢ ኢኻ። ኣሜን፣ ኣሜን፣ ኣሜን። ተመስገን እግዚኣብሔር፣ ንውድሰካ ኣለና። ካብቶም እኽሎምን ወይኖምን ምስ በዝሐ ዝሕጎሱ ኣብሊጽካ ሓጎስካ ኣብ ልብና ኣንበርካ እግዚኣብሔር። ካብቶም ኣዝዮም ካዕቢትና ኢሎም ዝሕጎሱ ኣብሊጽካ ሓጎስካ ኣብ ማእኸልና ወእግዚኣብሔር ኣብ ልብና ኣፍሲስካ። ሰላምካ ኣብ ማእኸልና ዓብዩ ወእግዚኣብሔር ቃልካ ህያው እዩ። ኣነ ዝበኩም ሰላም ከምቲ ዓለም ትበኩም ሰላም ኣይኮነን ኢሉ። ሃሌሉያ። ሰላምካ ማእኸልና ስለ ዘሎ ወእግዚኣብሔር ኣምላኽ ሰላምካ ምሳና ስለ ዘሎ ነመስግነካ ኣለና እግዚኣብሔር ሆይ። ሃሌሉያ፣ ሃሌሉያ፣ ሃሌሉያ። ካብቲ ዝብለካ ንላዕሊ፣ ንላዕሊ ኢኻ። ካብቲ ዝሓስቦ ንላዕሊ፣ ንላዕሊ ኢኻ። ካብቲ ዝብለካ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ ዓቢ፣ ኣዚኻ ግኑን፣ ኣዚኻ ስልጡን፣ ኣዚኻ፣ ኣዚኻ ዓቢ፣ ኣዚኻ ግኑን፣ ኣዚኻ ኢኻ እግዚኣብሔር። ካብቲ ዝብለካ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ ኢኻ። ሃሌሉያ። ኣምላኽና ዓቢ እዩ፣ እግዚኣብሔር ይመስገን። ሃሌሉያ። ንጉስና ዓቢ እዩ፣ እግዚኣብሔር ይመስገን። ኣምላኽና ንዘለኣለም ህያው ኮይኑ ዝነብር። ሃሌሉያ። መወዳድርቲ ዘይብሉ፣ ንዕኡ ዝመስል ዘየለ። ሃሌሉያ። ሃሌሉያ። ንሱ ይስከመና፣ ከምቶም ኣማልኽቲ ኣህዛብ ዘይኮነ። ንሱ የንብረና፣ ንሱ ምእታውና ምውጻእናን ይቆጻጸር እግዚኣብሔር። ሃሌሉያ። ብናይ ዘለኣለም ፍቕሪ ዘፍቀረና። ሃሌሉያ። ዘይልወጥ ፍቕሩ። ነመስግነካ ኣለና እግዚኣብሔር፣ ልዕል ነብለካ ኣለና ኣቦ። ከማኻ ዝበለ ስለ ዘየለ እግዚኣብሔር ክብሪ ንዓኻ ይኹን እግዚኣብሔር። ንዓኻ ከነመስግነካ ኦ እግዚኣብሔር፣ እዚ ዕጫ እዚ፣ እዚ ዕድል እዚ ስለ ዝሃብካና ነመስግነካ ኣለና እግዚኣብሔር። ክብሪ ንህበካ ኣለና ኣቦ፣ ልዕል በለልና እግዚኣብሔር ሆይ። ኣሜን፣ ኣሜን፣ ኣሜን። የሱስ ክርስቶስ ጎይታ እዩ። ሃሌሉያ። ቃል ኣምላኽ ከነንብብ ኢና። እግዚኣብሔር ይመስገን። በዚ መንፈስ እዚ ከለና ንጎይታ ክብሪ እናሃብና። ሃሌሉያ። ኣብ መዝሙር ዳዊት ምዕራፍ 90 ዘሎ ከነንብቦ ኢና። እግዚኣብሔር ይመስገን። ቃል ኣምላኽ እንታይ ይብል? ጎይታየ፣ ካብ ወለዶ ንወለዶ መዕቆቢ ኾንካና። ኣኽራንን ከይተወለዱ፣ ምድርን ዓለምን ከይተፈጠረት፣ ኧረ ንስኻ ካብ ዘለኣለም ንዘለኣለም ኣምላኽ ኢኻ። ኣቱም ደቂ ሰብ ተመለሱ እናበልካ ንሰብ ናብ መሬት ትመልሶ ኣሎኻ። 1000 ዓመት ኣብ ቅድሜኻ ከምዛ ትማሊ ዝሓለፈት መዓልቲ ከም ምንቃሕ ለይቲ እየን እሞ፣ ከም ብውሒዝ ትገፎ፣ ከም ትኽስታ እዮም። ኣብቲ ብሕጊ ዝልምልም ሳዕሪ እንሆ ይዕምብብ፣ ይልምልም ድማ፣ ኣጋ ምሸት ይዕጸድ እሞ ይነቅጽ። ብኹራኻ ጠፊእና ኢና እሞ፣ ብቁጥዓኻ እውን ሰንቢድና ኢና። ንኣበሳና ኣብ ቅድሜኻ ንሕባእ፣ ሓጢኣትና ኣብ ብርሃን ገጽካ ተቑሞ ኣሎኻ። ብዘሎ መዓልታትና ብቁጥዓኻ ይሓልፍ፣ ዓመታትና ከም እህህታ ትሕልፈን ኣሎና እሞ፣ መዓልታትና፣ ዓመታትና፣ ሰዓታትና፣ ዓመታትና፣ እተን ብዝሒ ኸኣ 80 ዓመታት እየን። ቀልጢፈን ይጠፍኣ፣ ነፊረን እውን ይኸዳ እየን፣ ይኸይድ። ነፊረን እውን ንኸይድ ኢና እሞ፣ ክብረቱ ጻዕሩን መከርኡን እዩ። ከም ዝግባእ ምእንቲ ክፈርሃካስ ኢሉስ፣ ንሓይሊ ኹራኻ ንቁጥዓኻን ዝሓስበካ መን እዩ? ጥበበኛ ልቢ ምእንቲ ክንረክብሲ፣ መዓልታትና ክንቆጽር መሃረና። ጥበበኛ ልቢ ምእንቲ ክንረክብሲ፣ መዓልታትና ክንቆጽር መሃረና። ጎይታ፣ ተመለስ፣ ክሳዕ መኣዝ ንባሮትካ መሓሮም። ኩለን መዓልታትና ክንሕጎስ ባህ ክብለናስ፣ እንሆ ጸጋኻ ኣጽግበና ኢሉ። እግዚኣብሔር ይመስገን። ናይ ሰባት ህይወት እዩ ዝዛረብ ዘሎ። እግዚኣብሔር ይመስገን። ናይ ሰብ ህይወት ከም ሳዕሪ ኢሉ። እግዚኣብሔር ይመስገን። እዚ ዝፈልጥ ሰብ፣ እዚ ዝርዳእ ሰብ ግና፣ ሃሌሉያ፣ ኩሉ ሳዕ ናብ እግዚኣብሔር ይጽጋዕ። ሃሌሉያ። ኩለን መዓልታትና ክንሕጎስ ባህ ክብለናስ፣ እንሆ ንግሆ ጸጋኻ ኣጽግበና። ብመጠን እተን ዘጨነቕካና መዓልታትና፣ ክፉእ ዘርእየናለን መዓልታትና ኣሓጉሰና። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። እታ ደልያ ዘለኹ፣ እግዚኣብሔር ይመስገን። ኣብ ቁጽሪ 2 ዘሎ፣ ኣኽራን ከይተወልደ፣ ምድርን ዓለምን ከይተፈጥረ፣ እረ ንስኻ ካብ ዘለኣለም ንዘለኣለም ኢኻ፣ ንዘለኣለም ኣምላኽ ኢኻ ኢሉ። ሃሌሉያ። እንደገና ኩሉ ብዛዕባ ህይወት ሰብ ኩሉ ድማ ክጠቅስ ጸኒሑ። እግዚኣብሔር ይመስገን። ህይወት ሰብ ከም ዕምበባ ክብል ጸኒሑ። እግዚኣብሔር ይመስገን። ኩላህና እስኪ እግዚኣብሔር ይመስገን ከነስተብህል። ኣብዚ ምድሪ እዚ ንእግዚኣብሔር ሕጒስና ክንሓልፍ፣ ካብ ዝተፈላለየ ነገር ተመሊስና ናብኡ ክንጽጋዕ እግዚኣብሔር ይመስገን። እግዚኣብሔር ልቦና ክህበና እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ስለዚ ኩሉ ግዜ ሓደ ነገር ሃፐን ምስ ኮነ ኢና ኩሉ ግዜ ናይ ሰብ ህይወት ወይ ድማ ናይ ሰብ ላይፍ እንሪኦ እሞ፣ ሕጂ ግና እግዚኣብሔር ይመስገን ኩላህና ከነስተብህለሉ ይግባኣና። ኣብዛ ምድሪ እዚኣ እንነብራ ሒደት እየን፣ እግዚኣብሔር ይመስገን። ኣብዛ ምድሪ እዚኣ ድማኒ ንኣምላኽ ኣኽቢርና ክንሓልፍ፣ ካብቲ ዝተፈላለየ ዝወደቕናሉ ተንሲእና ናብ እግዚኣብሔር ክንጽጋዕ፣ ምስኡ ክንጎይ፣ ኣብዛ ምድሪ እዚኣ ንእግዚኣብሔር ባህ ኣቢልና ክንሓልፍ። ሃሌሉያ። የሱስ ክርስቶስ ጎይታ እዩ። እዚ ኣምላኽ እዚ ኣምላኽና እግዚኣብሔር ይመስገን። ብቓሉ ይነግረና፣ እግዚኣብሔር ይመስገን። የዘኻኽረና፣ እግዚኣብሔር ይባረኽ። ሃሌሉያ። ንሱ ኣምላኽና እዩ፣ ካብ ዘለኣለም ንዘለኣለም፣ ሃሌሉያ፣ ዝነብር ኣምላኽ። ሃሌሉያ። ምድሪ ከይተፈጥረ፣ ዓለማት ከይተሰረተ ኩሉ፣ ዝነበረ፣ ዘሎ፣ ዝነብር፣ ንዘለኣለም ከዓ ጸኒዑ ዝነብር ኣምላኽና እዩ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። በዚ እንዳስተንተና ከሎና ንጎይታ ክብሪ ክንህቦ ኢና። እግዚኣብሔር ይመስገን። ኣብዚ ምድሪ እዚ ብንሓልፎ ብዝተፈላለየ ነገር ክንሓልፍ ንኽእል ኢና። ምስቲ ዘለና፣ ምስቲ ተዳልዩልና ዘሎ ነገር ግን ዝወዳደር ኣይኮነን። ሃሌሉያ። ኢየሱስ ክርስቶስ ክመጽእ እዩ። ሃሌሉያ። ብግርማ፣ ብሓይሊ፣ ብክብሪ ክመጽእ እዩ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ ኢኻ። ሃሌሉያ። ከምተን፣ ሃሌሉያ፣ 10 ደናግል፣ እተን ዘይተን መሊአን ዝጸንሓ ደናግል ክንከውን፣ ኩሉ ዘይትና ዝመልአ፣ ሃሌሉያ፣ ዝተዳለና ክንከውን። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ምሕረቱ ድማ ንዘለኣለም ይነብር እዩ። ክብሪ ንዕኡ ይኹን። እግዚኣብሔር ይመስገን። ሃሌሉያ። ብሽም ኢየሱስ ክርስቶስ እግዚኣብሔር ዳህስሰና፣ ኣጸናንዓና። እግዚኣብሔር በታ ዘይንዕንቀፈላ መገዲ ምርሓና ኣቦ ብሽም ኢየሱስ ክርስቶስ። ንዓኻ ባህ ኣቢልና ክንሓልፍ ኣብዚ ምድሪ እዚ፣ ኦ እግዚኣብሔር ኣምላኽ። መኽሊትና ከነሸርፍ እግዚኣብሔር፣ ንብዙሓት ንምድሓን ክንከውን እግዚኣብሔር ክትረድኣና ንጽሊ ኣለና እግዚኣብሔር ሆይ። ሃሌሉያ። በዚ ናይ ምድሪ ነገር ከይንጠላለፍ እግዚኣብሔር ምስትውዓል ክትበና ኦ እግዚኣብሔር፣ ልቦናና ክተብርሆ ኦ እግዚኣብሔር ኣምላኽ ከነስተውዕል ብሽም ኢየሱስ ክርስቶስ እጽሊ ኣለኹ። ኣሜን፣ ኣሜን፣ ኣሜን። ሃሌሉያ፣ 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 ሃሌሉያ። ኢየሱስ ጎይታ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ኣብቲ ዘይከኣል ትኽእል ኢኻ ኢለ ብእምነት ደው ኢለ ንቓልካ ኣሚነ፣ ንቓልካ ኣሚነ። በሰራርሓኻ ኣደኒቕካኒ ኢኻ፣ ኣኽራናት ዘሊልካ ደበኽ ኢልካለይ ኢኻ፣ ደበኽ ኢልካለይ ኢኻ። ኣብቲ ዘይከኣል ትኽእል ኢኻ ኢለ ብእምነት ደው ኢለ ንቓልካ ኣሚነ፣ ንቓልካ ኣሚነ። በሰራርሓኻ ኣደኒቕካኒ ኢኻ፣ ኣኽራናት ዘሊልካ ደበኽ ኢልካለይ ኢኻ፣ ደበኽ ኢልካለይ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጆ ኣለኹ፣ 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 ከኣልነትካ እውጆ ኣለኹ። ከኣሊ፣ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጆ ኣለኹ፣ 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 ከኣልነትካ እውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ፣ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ። ሃሌሉያ። ኣብቲ ዘይከኣል ትኽእል ኢኻ ኢለ ብእምነት ደው ኢለ ንቓልካ ኣሚነ፣ ንቓልካ ኣሚነ። በሰራርሓኻ ኣደኒካኒ ኢኻ፣ ኣኽራናት ዘሊልካ ደበኽ ኢልካለይ ኢኻ፣ ደበኽ ኢልካለይ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ከኣልነትካ እውጆ ኣለኹ፣ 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 ከኣልነትካ እውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ድምፅኻ ሰሚዑ መን ዘይብርከኸልካ፣ መን ዘይቀጥቀጠልካ፣ መመስርዑ ሒዙ ቃልካ ተዓዚዙ ይቕፅል ቆጢኡ ፍጥረት ብምልኡ፣ ፍጥረት ብምልኡ። መን ዘይፈርሃካ፣ መን ዘይብርከኸልካ፣ ድምፅኻ ሰሚዑ መን ዘይብርከኸልካ፣ መን ዘይቅጥቀጠልካ፣ መመስርዑ ሒዙ ቃልካ ተዓዚዙ ይቕፅል ዑደቱ ፍጥረት ብምልኡ፣ ፍጥረት ብምልኡ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ከኣልነትካ እውጆ ኣለኹ፣ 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 ከኣልነትካ እውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ኣብቲ ዘይከኣል ትኽእል ኢኻ ኢለ ብእምነት ደው ኢለ ንቓልካ ኣሚነ፣ ንቓልካ ኣሚነ። በሰራርሓኻ ኣደኒካኒ ኢኻ፣ ኣኽራናት ዘሊልካ ደበኺልካለይ ኢኻ፣ ደበኺልካለይ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ከኣልነትካ እውጆ ኣለኹ፣ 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 ከኣልነትካ እውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ። ዘይተኸልካ፣ ድምፅኻ ሰሚዑ መን ዘይምብርከኸልካ፣ መን ዘይምብርከኸልካ። መመስርዑ ሒዙ ቃልካ ተዓዚዙ ይቕጽል ዑደቱ ፍጥረት ብምልኡ፣ ፍጥረት ብምልኡ። መን ዘይግዝኣካ፣ መን ዘይምብርከኸልካ፣ ድምፅኻ ሰሚዑ መን ዘይምብርከኸልካ፣ መን ዘይንቀጥቀጠልካ። መስርዑ ሒዙ ቃልካ ተኣዚዙ ይቕጽል ዑደቱ ፍጥረት ብምልኡ፣ ፍጥረት ብምልኡ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ፣ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ። ሃሌሉያ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ከኣልነትካ እውጆ ኣለኹ፣ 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 ከኣልነትካ እውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ንቓልካ ኣሚነ፣ ንቓልካ ኣሚነ። በጸራርዓኻ ኣደኒቕካኒ ኢኻ፣ ኣኽራናት ዘሊልካ ደበኽ ኢልካለይ ኢኻ፣ ደበኽ ኢልካለይ ኢኻ። ኣብቲ ዘይከኣል ትኽእል ኢኻ ኢለ ብእምነት ደው ኢለ፣ ንቓልካ ኣሚነ፣ ንቓልካ ኣሚነ። በሰራርሓኻ ኣደኒቕካኒ ኢኻ፣ ኣኽራናት ዘሊልካ ደበኽ ኢልካለይ ኢኻ፣ ደበኽ ኢልካለይ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ፣ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ሃሌሉያ። ከኣልነትካ እውጆ ኣለኹ፣ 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 ከኣልነትካ እውጆ ኣለኹ። ሃሌሉያ። ከኣልነት እግዚኣብሔር መወዳድርቲ ዘይብሉ። ሃሌሉያ። ኣብ ቃሉ ህያው ዝኾነ እግዚኣብሔር። ሃሌሉያ። ከኣልነቱ ምንም ነገር ዘየጠራጥር ኣምላኽና ህያው እግዚኣብሔር ይመስገን። ሃሌሉያ። ከኣሊ እዩ እግዚኣብሔር። ሃሌሉያ፣ ሃሌሉያ። ኣብ ነገራትና ከኣሊ እዩ እግዚኣብሔር፣ ኣብ ኩሉ ሕቶታትና። ሃሌሉያ። እግዚኣብሔር መልሲ ኣለዎ ንኹሉ ነገር። እግዚኣብሔር ይመስገን። ሃሌሉያ፣ ሃሌሉያ። በዚ መንፈስ እዚ፣ ሃሌሉያ፣ ንእግዚኣብሔር እናኽበርና፣ ከኣልነቱ እናስተንተንና፣ እግዚኣብሔር ይመስገን፣ ናብቲ ህያው ዝኾነ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። እግዚኣብሔር ድማ ብቓሉ ከጸናንዓና፣ ሃሌሉያ፣ ከበርትዓና፣ ክድግፈና፣ በታ ዘይንዕንቀፈላ መገዲ ድማ ክመርሓና። እግዚኣብሔር ይመስገን። ቃሉ ህያውን መስለጥን ስለ ዝኾነ እግዚኣብሔር ይመስገን። ቃሉ ይሰርሕ ስለ ዝኾነ እግዚኣብሔር ይባረኽ። ካብ ክልተ ዝኣፉ ሰይፊ ዝበልሕ ኢልዎ ኣሎ። እግዚኣብሔር ይመስገን። ሃሌሉያ። ኣብ ውሽጢ ድማ ዝሰጥም ኢሉ። ሃሌሉያ፣ ሃሌሉያ፣ ሃሌሉያ። ነታ ትጽበዮ ነፍሲ እግዚኣብሔር ይዛረባ እሞ እግዚኣብሔር ይመስገን። ኩላህና ነዚ ቃል እዚ፣ ሃሌሉያ፣ ብሃረርታ ንጸበዮ። እግዚኣብሔር ድማ ክዛረበና እዩ። እግዚኣብሔር ይመስገን። ተባረኹ። ክብሪ ንኣምላኽ ይኹን። ኩልኹም ቅዱሳን ብመስመር ትከታተሉ፣ ኣብ ኣጸዱ እውን ዘለኹም፣ ከመይ ቀኒኹም? ከመይ ትኾኑ ኣለኹም? እግዚኣብሔር ይባርኽኩም። ሎሚ ድማ ፈትዩና እግዚኣብሔር እዚ ግዜ እዚ ሂቡና ኣሎ። ንኣገልግሎትና ብስሙ ጀሚርናዮ ኣሎና። ሎሚ ኸዓ እግዚኣብሔር ነፍሲ ወከፍና ዝኸውን ቃል ኣለዎ። ንህይወት ዝኸውን ዝጠቅም ቃል ኣለዎ። ክብሪ ንኣምላኽ ይኹን። ሓጺር ጸሎት ምስ ጸለና ናብቲ ቃል ክንከይድ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ሕጂ ድማ ኣብ ቅድሜኻ ኢና ዘሎና። እግዚኣብሔር፣ ኣዒንትኻ ክጥምታና፣ ነዚ መዓልቲ ዝኸውን በረኸትካ ከተፍስሰልና፣ እግዚኣብሔር ብቅዱስ ቃልካ ጌርካ ትዛረበና፣ ብርሕራሔኻ ክትርእየና፣ እግዚኣብሔር ኣምላኽና፣ ህይወት ዝህብ ዘጸናንዕ እግዚኣብሔር ቃልካ ክትልእኸልና፣ እምነትና ክውስኽ ዝገብር፣ ወእግዚኣብሔር ኣምላኽና፣ ኣብ ቃልካ ዘሎና ፍልጠት ዘዕሙቕ ዘደልድል እግዚኣብሔር ኣምላኽና፣ ሎሚ ቃልካ ክትልእኸልና ብስም ኢየሱስ ክርስቶስ ንጽሊ። ቃሉ ልኢኹ ኣሕወዮም ይብል እዩ ጽሑፍ እሞ፣ እግዚኣብሔር ኣምላኽና ቃልካ ለኣኸልና። ዘሕዊ ቃልካ፣ ካብ ጉድጓድ ዘውፅእ ቃልካ፣ ማእሰርቲ ዝፈትሕ ቃልካ፣ ህያው ዝኾነ ቃልካ እግዚኣብሔር ኣምላኽና ለኣኸልና። ንስኻ ተዛረበና፣ ስጋን ደምን ጸጥ ይበል፣ ኩሉ ነገር ጸጥ ይበል። ንስኻ ግን እግዚኣብሔር ተጊህካ ክትዓዪ፣ ከምቲ ብቓልካ ዝበልካዮ፣ ኣነ ንቓለይ ክተግሃሉ እየ ከም ዝበልካ፣ ንቓልካ ትግሃሉ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ፣ ኩሉ ህይወትና ንኣኻ ንበካ። እዚ ኩነታት ዘሎ ኩሉ ቤትና እንጥቀመሉ ኣጸድ ኩሉ እግዚኣብሔር ንኣኻ ንበካ ኣሎና። ኩሉ ክብሪ ንኣኻ ይኹን፣ ምሳና ስለ ዘሎኻ ተመስገን ብሽም ኢየሱስ። ኣሜን። ጎይታ ይመስገን። ተኸታታሊ ትምህርቲ ኢና ንመሃር ዘለና። ኣብቲ ዝረኸብናዮ ኣጋጣሚ ረቡዕ ረቡዕ ክንራኸብ ከለና፣ ብቐጻሊ እቲ ግብሪ ሃዋርያት ቀዳማይ ክፋል ወዲና፣ ካልኣይ ክፋል ከኣ ኣብ ምዕራፍ 16 በጺሕና ኣሎና። ካብ ጥቕሲ 16 ጀሚረ ክሳዕ ጥቕሲ 24 ዘሎ ከንብቦ እየ እሞ፣ ድሕሪኡ ካብታ ዝሓለፈ ግዜ ዝቖምናላ ኣትሒዝና ብቐጻሊ ክንርኢ ኢና ማለት እዩ። እቲ ቃል ኣብ ጥቕሲ 16፣ ግብሪ ሃዋርያት ምዕራፍ 16 ከምዚ ይብል፣ ኮነ ድማ ናብቲ ጸሎት ዝግበሮ ክንከይድ ከሎና፣ መንፈስ ጥንቆላ ዘለዋ፣ ንጎይተታ ኸኣ በቲ ምጥንቋላ ብዙሕ እተርብሖም ዝነበረት ግዝእቲ ተጓነፈትና። ንሳ ኸኣ፣ እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህርኹም ኣለዉ ኢላ እናጨደረት፣ ኣስኣሰር ጳውሎስን ኣስኣሰርናን ሰዓበት። ከምዚ እናበለት ከኣ ብዙሕ መዓልቲ ገበረት። ጳውሎስ ድማ ጉህዩ፣ ግልጽ ኢሉ ነቲ መንፈስ፣ ካብኣ ክትወጽእ ብስም የሱስ እእዝዘካ ኣለኹ በሎ። በታ ግዜ እቲኣ እውን ወጸ። ጎይተታ ድማ ተስፋ ረብሖኦም ከም ዘባተኸ ምስ ረኣዩ፣ ንጳውሎስን ሲላስን ሓዝዎም። ናብቶም ሹማት ከኣ ናብ ዕዳጋ ሰሓብዎም እሞ፣ እዞም ሰባት እዚኣቶም ኣይሁድ እዮም፣ ንኸተማና ኸኣ የናዕብዋ ኣለዉ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ ኢሎም ናብቶም ሓላቑ ኣምጽእዎም። እቲ እኩብ ህዝቢ ኸኣ ተላዕሎም። እቶም ሓላቑ ድማ ክዳውንቶም ገፊፎም ብሽመል ክዘብጥዎም ኣዘዙ። ብዙሕ ምስ ዘበጥዎም ከኣ ናብ ቤት ማእሰርቲ ኣእተውዎም። ነቲ ሓላዊ እሱራት ድማ ኣጽኒዑ ክሕልዎም ኣዘዝዎ። ንሱ እዚ ትእዛዝ እዚ ምስ ተቐበለ ኸኣ ናብቲ ውሽጢ ቤት ማእሰርቲ ኣእተዎም፣ ኣእጋሮም ከኣ ኣብ ጉንዲ ኣጽኒዑ ኣሰረ ይብለና። ክብሪ ንኣምላኽ ይኹን። እቲ ታሪኽ ክንከታተሎ ዝጸናሕና፣ እዚ ካልኣይ ሚስዮናዊ ጉዕዞ፣ ናይ ወንጌል ኣገልግሎት ጉዕዞ ናይ ሃዋርያ ጳውሎስ፣ ምስቶም ሰለስተ ምስኡ ኮይኖም ዘገልግሉ ሉቃስን ሲላስን ጢሞቴዎስን ኣርባዕቲኦም ኮይኖም ብመንፈስ ቅዱስ ተመሪሖም ናብ መቄዶንያ ከም ዝመጹ፣ ባሕሪ ተሳጊሮም ናብ ኤሮጳ፣ ካብ ንእሽተይ እስያ ናብ ኤሮጳ ከም ዝኣተዉ ርኢና ኣለና። እታ መጀመርያ ኣብ መቄዶንያ ምስ ኣተዉ ቀዳመይቲ ከተማ ዝኾነት ከተማ ፊልጲ ከም ዝኣተዉ፣ ኣብ ከተማ ፊልጲ ኸኣ ወንጌል ክነግሩ ከም ዝጀመሩ ኢና ርኢና። ንመጀመርያ ግዜ ወንጌል ንኤሮጳ ዝኣተወሉ ግዜ ከም ዝኾነ ኣብ ዝሓለፈ ዘቲናሉ ኔርና። ኣብዚ ምስ በጽሑ ኸኣ እቲ ወንጌል ክሰብኩ ከለዉ መጀመርያ ዝረኸብዋ ልድያ ትበሃል ኣብቲ ቤት ጸሎት፣ ጸሎት ዝግበረሉ ዝነበረ፣ ኣብ ደገ ኣብ ጥቓ ሩባ፣ ቤት መቕደስ ኣይነበረን። ኣብ ፊልጲ ብዙሕ ዘቲናሉ ኣሎና። ኣብቲ ጎልጎል ግና ኣንስቲ ኣይሁዳውያን ጽርኣውያን ተኣኪበን ንኣምላኽ እስራኤል ዝደልያ ኣብኡ ተኣኪበን ጸሎት ይገብራ ከም ዝነበራ እሞ ኣብተን ኣንስቲ ተኣኪበናሉ ዝነበራ ቦታ መጺኡ ሃዋርያ ጳውሎስ ምስቶም መገላግልቱ ወንጌል ከም ዝሰበኸ እግዚኣብሔር ረዲኡ ኸኣ ልድያ ትበሃል ሸያጢት ቀይሕ ሃሪ በዓልቲ ከተማ ቲያትራ ካብ እስያ ዝኾነት ኣብኡ ነቲ ወንጌል ሰሚዓ ንጎይታ ከም ተቐበለት ናይ መጀመርያ ቦኽሪ ማሕበር ኣብ ኤሮጳ ኣብ ፊልጲ ከም ተሰረተት ኢና ንርኢ። ፊልጲ ኣብቲ ግዜ እቲ ንመጀመርያ ግዜ ናይ ሮም ግዝኣት ኮይና ትግዛእ ዝነበረት ከተማ እያ። ከም ስርዓት ሮሜ ወይ ሮማውያን ትምራሕ ዝነበረት፣ ብሮማውያን ትካየድ ዝነበረት ሃገር ወይ ከዓ ከተማ እያ ነይራ። ቀዳመይቲ ከተማ ናይ መቄዶንያ ኸያ እታ ዓባይ ከተማ፣ እታ ቀዳመይቲ ከተማ ከም ዝኾነት ኣብኡ ሉቃስ ኣዘንቲሉና ኣሎ ኣብ ግብረ ሃዋርያት ምዕራፍ 16። ሃዋርያት ኣብዛ ከተማ ኣትዮም ወንጌል ምስ ሰበኹ ንሊድያ እውን ምስ ኣመነት ግና ናብቲ ቤት ጸሎት ክኸዱ ከለዉ ኩሉ ግዜ ኣብ መገዲ ተጓንፎም ጠንቋሊት ሰበይቲ ከም ዝነበረት፣ እታ ጠንቋሊት ሰበይቲ ኸኣ ክትሪኦም ከላ ዓው ኢላ እናጨደረት፣ "እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህሩ ኣለዉ" እናበለት ትጭድር ከም ዝነበረት፣ ንነዊሕ መዓልታት ከምኡ እናበለት ክሳዕ ዝስልችዎም፣ ክሳዕ ትዕግስቶም ዝውድኡ ከም ዝገበረቶም ኢና ንርኢ። ኣብ መወዳእታ ግና ብምግላጽ መንፈስ ምልላይ መናፍስቲ ሃዋርያ ጳውሎስ እቲ ንሳ ትገብሮ ዝነበረት ካብ ርእሳ ከም ዘይኮነ ብኣጋንንቲ ተደፊኣ ትገብሮ ከም ዝነበረት፣ ኣብ ውሽጢ ማእሰርቲ ኣጋንንቲ ከም ዝነበረት ከም ዘስተውዓለ እሞ ምስ ረኣያ ነታ ጠንቋሊት ሰበይቲ ብኣጋንንቲ ተኣሲራ ከም ዘላ በቲ ምልላይ መናፍስቲ ምስ ረኣየ፣ ኣብ ጥቕሲ 18 ምስ በጻሕና ኣብኣ ኢና ደው ኢልና ግልጽ ኢሉ ነቲ መንፈስ ካብኣ ክትወፅእ ብስም የሱስ እእዝዘካ ኣለኹ ኢሉ ከም ዝገንሖ እሞ ኢንስታንት በታ ግዜ እቲኣ ኸዓ እቲ መንፈስ ካብኣ ከም ዝወፀ ይነግረና። እዚ ኩሉ ተዛቲናሉ ስለ ዝኾንና ንድሕሪት ኣይምለስን እየ። ግን ኣብዛ ጥቕሲ እዚኣ እቲ ጋኔን ካብታ ሰበይቲ ብምንታይ ከም ዝወፀ ክነግረና ከሎ ብስም የሱስ ብምእዛዝ እዩ ካብታ ጠንቋሊት ሰበይቲ እቲ ጋኔን፣ እቲ መንፈስ፣ ክፉእ መንፈስ ክወፅእ ካብኣ ዝገበረ። እዚ ብስም የሱስ ኣጋንንቲ ምውፃእ ዝብል ኣምር ባዕሉ የሱስ ክርስቶስ ጎይታና ነቶም ብስሙ ዝኣመኑን እተቐበልዎን ሰባት ዝሃቦ ስልጣን ከም ዝኾነ መጽሓፍ ቅዱስ ኣዳዕዲዑ እዩ ዘፍልጠና። ገለገለ ቤተ እምነታትን ተምሃሮ መጽሓፍ ቅዱስን ግና እቲ ውህበት ጸጋ ፈውስን ምውፃእ ኣጋንንትን ነቶም ቀዳሞት ሃዋርያት ጥራይ ዝተዋህበ እምበር ንኻልእ ከም ዘይተዋህበ ገይሮም እዮም ዝምህሩን ዝነግሩን። ነቲ ካብ ሰባት ብስም የሱስ ወይ ብስም ጎይታና የሱስ ብስልጣን ዝግበር ምውፃእ ኣጋንንቲ ድማ ምስ ምሕላፍ ሃዋርያት ሓሊፉ እዩ ይብሉ። እቲ መጽሓፍ ቅዱስ ዝምህሮ ሓቂ ግና ከምቲ ንሳቶም ዝብልዎ ኣይኮነን። ኩሎም እቶም ኣብ መጽሓፍ ቅዱስ ተገሊጾም ዘለዉ ህያባት መንፈስ ቅዱስ ድሕሪ ምሕላፍ ሃዋርያት እውን እንተኾነ ቀጺሎም እምበር ኣይተኾልፉን። እቶም ኣብ ቀዳማይ ቆሮንጦስ ምዕራፍ 12 ዘለዉ ትሽዓተ ህያባት ምግላጽ መንፈስ ተባሂሎም ዝጽውዑ ቃል ጥበብ፣ ቃል ፍልጠት፣ እምነት፣ ምፍዋስ፣ ግብሪ ሓይሊ፣ ትንቢት፣ ምልላይ መናፍስቲ፣ ምዝራብ ብኻልእ ቋንቋታት፣ ምትርጓም ቋንቋታት፣ እቶም ኣብ ሮሜ ምዕራፍ 12 ተዘርዚሮም ዘለዉ ሸውዓተ ውህበታት፣ ውህበት ጸጋ ተባሂሎም ዝጽውዑ፣ ትንቢት፣ ኣገልግሎት፣ ምምሃር፣ ምምዓድ፣ ምሃብ፣ ምምራሕ፣ ምድንጋጽ ዝበሃሉ፣ ከምኡ እውን ኣብ ኤፌሶን ምዕራፍ 4 ተጻሒፎም ዘለዉ ብጸጋ ኣምላኽ እተዓጥቁ ህያባት መንፈስ ቅዱስ ዝኾኑ ድማ ንቤተ ክርስቲያን ዝተዋህቡ እቶም ኣገልገልቲ ሃዋርያት፣ ነቢያት፣ ወንጌላውያን፣ ጓሶትን መምሃራንን ኣብኡ ተጻሒፎምልና ኣለዉ። ኣብ ጴጥሮስ፣ ቀዳማይ ጴጥሮስ ራብዓይ ምዕራፍ ጥቕሲ 10 እውን ውህበት ኣገልግሎት ምግባርን ውህበት ኣገልግሎት ምንጋርን ኣብኡ ተነጊሮምልና ኣለዉ። ከምዚ ዝኣመሰለ ካልእ እውን ህያባት ኣብ መጽሓፍ ቅዱስ ተጻሒፉ ከም ዘሎ ንርኢ ኢና ማለት እዩ። እዞም ህያባት መንፈስ ቅዱስ እዚኣቶም ከኣ ማሕበር ህያው ኣምላኽ ማለት ቤተ ክርስቲያን ኣብዛ ምድሪ እዚኣ ክሳዕ ዘላ፣ ክሳዕ ምጽኣት ወዲ ኣምላኽ፣ ክሳዕ ምዕራግ ኣመንቲ ወይ ምቑላብ ቤተ ክርስቲያን ከም ዝህሉን ከም ዝዓይን እዩ ቅዱስ ጽሑፍ ኣዳዕዲዑ ዘፍልጠና። ስለዚ እዞም ውህበታት መንፈስ ቅዱስ እዚኣቶም ኣብ መንጎ ዝኹለፉን ዘቋርጹን ውህበታት ከም ዘይኮኑ ብርትዒ ኣመንቲ ዝኾንና ክንቅበሎምን ክንጥቀመሎምን እዩ ዝግባእ። እዞም ውህበታት መንፈስ ቅዱስ እዚኣቶም ክሳዕ ምጽኣት ጎይታ ከም ዝጸንሑ ድማ ሃዋርያ ጳውሎስ ኣብቲ ንቅዱሳን ቆሮንቶስ ዝጸሓፎ ቀዳማይ መልእኽቱ ከምዚ ክብል ገሊጽዎ ኣሎ። ቀዳማይ ቆሮንቶስ ምዕራፍ 13 ካብ 8 ጀሚርና እንተርኢናዮ ብዛዕባ ፍቕሪ ክምህር ከሎ ዝበሎ እዩ። ፍቕሪ ከቶ ኣይተቋርጽን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋታት እንተሎ ንሱ ክውዳእ፣ ፍልጠት እንተሎ ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከኣ ንንበ። ግናኸ እቲ ምልኣት ምስ መጸ እቲ ምቃል ክሰዓር እዩ። ሕጅስ ብመረጸን ዋግዋጎ ንርኢ ኣሎና፣ ሽዑ ግና ገጽ ንገጽ ክንርኢ ኢና እሞ ሕጂ ምቃል ንፈልጥ፣ ሽዑ ግና ከምቲ ኣነ እተፈለጥክዎ ክፈልጥ እየ ኢሉ ሃዋርያ ጳውሎስ ተዛሪቡ ኣሎ። እዚ ቃል እዚ ቅርብ ኢልና እንተርኢናዮ እዚ ክፍሊ እዚ እቲ ትንቢት ከም ዘቋርጽ፣ ከም ዝውዳእ፣ ትንቢት ከም ዝሰዓር፣ እቲ ብቋንቋታት ምዝራብ ከም ዝውዳእ፣ እቲ ብሓይሊ ዝግበር ተኣምራት ከኣ ከም ዝሰዓር፣ ሓደ ግዜ ናይ መወዳእታ ከም ዝኸውን ነጊሩ ኣሎ። ድሕሪ ሃዋርያት ከም ዘቋርጽ ግን ኣይኮነን እቲ ቃል ዝዛረብ፣ ከምቲ ገለ ተምሃሮ መጽሓፍ ቅዱስ ዝብልዎ ምስ ምሕላፍ ሃዋርያት ትንቢት ከም ዝሓለፈ፣ ምስ ምሕላፍ ሃዋርያት ፈውሲ ከም ተወደአ፣ ምስ ምሕላፍ ሃዋርያት ብቋንቋታት ምጽላይ፣ ብቋንቋታት ምዝራብን ምትርጓም ቋንቋታትን ከም ዘኽተመ ዝዛረብዎ ኣይኮነን። ከም ዘቋርጽ ተዛሪቡ ሃዋርያ ጳውሎስ። እንደገና ቀጺሉ ኣብቲ ምዕራፍ 13 ጥቕሲ 10 መዓስ ከም ዘቋርጽ ከኣ ገሊጹ ነጊሩና ኣሎ። እቲ ውህበት ምፍዋስን ምውጻእ ኣጋንንትን ምሕዋይ ሕሙማትን ኩሉ ብቋንቋታት ምዝራብን ትንቢታትን ቃል ፍልጠትን ቃል ጥበብን መዓስ ከም ዘቋርጽ ክነግር ከሎ እቲ ምልኣት ምስ መጸ ኢሉና ኣሎ። ወይ ከኣ ሕጂ ብመረጸን ዋግዋጎ ንርኢ ኣለና፣ ደሓር ግን ቁሉዕ ዝኾነ ዋግዋጎ ዘይብሉ ብግሉጽ እንርእየሉ ሰዓት ከም ዝመጽእ ገሊጹ ኣሎ። እዚ ኣብዚ ጥቕሲ እዚ እቲ ምልኣት ምስ መጸ ዝብል ሓረግ ከነቕልበሉ ይግባእ። እቶም ውህበታት መንፈስ ቅዱስ ዝኾኑ፣ ማለት ምዝራብ ቋንቋታት፣ ምሕዋይ ሕሙማት፣ ምውጻእ ኣጋንንቲ ወዘተ፣ ክሳዕ ኣበይ ከም ዝጸንሑ ጽንሓት ግዜ ናይቶም ህያባት ዝነግር እዩ። እቲ ምልኣት ምስ መጸ ዝብል ሓረግ ድማ ነቲ ብምጽኣት የሱስ ክርስቶስ ዝፍጸም ኩነት ዝገልጽ ሓረግ እዩ። ስለዚ እቶም ውህበታት መንፈስ ቅዱስ ክሳዕ ምጽኣት ክርስቶስ ከም ዝህልውን ከም ዝዓዩን እዩ ቅዱስ ጽሑፍ ኣብዚ ዘረጋግጸልና ዘሎ። ኣብ ማርቆስ ከድና እንተረኣና ድማ ድሕሪ ሃዋርያት ከም ዘየቋርጽ እቲ ህያባት ኣብኡ ገሊጹልና ኣሎ። ከምዚ ክብል ማርቆስ ምዕራፍ 16 ካብ ጥቕሲ 15 ጀሚሩ። በሎም ድማ፣ ናብ ኩሉ ዓለም ኪዱ፣ ንብዘሎ ፍጥረት ከኣ ወንጌል ስበኹሉ። ዝኣመነን ዝተጠምቀን ክድሕን እዩ፣ እቲ ዘይኣመነ ግና ክኹነን እዩ። ነቶም ዝኣመኑ እውን እዚ ተኣምራት ክስዕቦም እዩ። ነቶም ዝኣምኑ እውን እዚ ተኣምራት ክስዕቦም እዩ። እዚኣ ንሓዛ። ነቶም ዝኣምኑ እዚ ተኣምራት እዚ ክስዕቦም እዩ ምስ በለ፣ ብስመይ ኣጋንንቲ ከውፅኡ፣ ብሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም፣ ዝቐትል እንተሰተዩ ከኣ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም ከኣ ክሓውዮም። ጎይታና የሱስ ምስ ተዛረቦም ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። ንሳቶም ድማ ወፂኦም ኣብ ኩሉ ሰበኹ። ጎይታ ኸኣ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ ኢሉ ኣብዚ ይነግረና። ስለዚ እቲ ውህበት ነቶም ቀዳሞት ሃዋርያት ጥራይ እተዋህበ ከም ዘይኮነ ማርቆስ ኣብዚ ጽቡቕ ገይሩ ገሊጹልና ኣሎ። ክሳዕ ምጽኣት ጎይታ ከም ዝጸንሕ ከኣ እቲ ቃሉ ርኢናዮ ኣለና። ስለዚ እቲ ውህበት ንሃዋርያት ጥራይ ዘይኮነ፣ ንዝኣምን ዘበለ ኩሉ፣ ብጎይታና የሱስ ክርስቶስ ዝኣምን ዘበለ ተኣምራት ክስዕቦ፣ ኣጋንንቲ ከውፅእ፣ ንሕሙማት ኢዱ ኣንቢሩ ብምጽላይ ክፍውስ፣ ብቋንቋታት ብኻልእ ልሳን ክዛረብ፣ ካብ ጎይታ እተዋህበ ተስፋ፣ ብኺዳን እተዋህበ ተስፋ ከም ዝኾነ፣ በቲ የሱስ ክርስቶስ ብሞቱን ብትንሳኤኡን ዝተዓወቶ ዓወት ንቤተ ክርስቲያን ዝተዋህበ ህያባት ምዃኑ፣ የሱስ ክርስቶስ ተመሊሱ ንቤተ ክርስቲያን ክሳዕ ዝወስዳ ኸዓ እቲ ጽንሓት ግዜ ክሳዕ ምጽኣት ከም ዝኾነ ይነግረና ኣሎ። ዝኣምኑ ዘበሉ ኩሎም እዚ ተኣምራት እዚ ከም ዝስዕቦም፣ እዚ ህያባት እዚ ከም ዝወሃቡ ነጊሩና ኣሎ። ክብሪ ንኣምላኽ ይኹን። ኣብዚ ሕጂ በጺሕናዮ ዘለና ክፍሊ መጽናዕትና ናይ ግብሪ ሃዋርያት ተተመለስና ድማ፣ እቲ ሓይሊ ኣምላኽ ዝኾነ ወንጌል ጎይታናን መድሓኒናን የሱስ ክርስቶስ ነዘን ብዝተፈላለየ መልክዑ ኣብ ትሕቲ ግዝኣትን ባርነትን ሓጢኣትን ሰይጣንን ዝነበራ ክልተ ኣንስቲ ፈቲሑ ናብ ሓቀኛ ሓርነት ከውፅአን ከሎ ኢና ንርኢ። እታ መንፈስ ጥንቆላ ዝነበራ ሰበይቲ ድሕሪ ካብ ማእሰርቲ ኣጋንንቲ ምፍትሓ፣ ነቲ ቅድም ትገብሮ ዝነበረት ስራሕ ጥንቁልና ኣቋሪጻቶ እያ። ምኽንያቱ እቲ ግብሪ ጥንቁልና ብሓይሊ ርኹሳት መናፍስቲ ተደሪኻ እያ ትገብሮ ዝነበረት። ብሓይሊ ሽም የሱስ እቶም ኣብኣ ሰፊሮም ዘሳቕይዋ ዝነበሩ ርኹሳት መናፍስትን ኣጋንንትን ከኣ ካብኣ ስለ እተጸርጉ፣ ደጊማ ግብሪ ጥንቁልና ክትገብር ዘይትኽእል ካብ ግብሪ ጸልማት ሓራ ዝኾነት ሰበይቲ እያ ኮይና። ወንጌል ካብ ኩሉ ግብሪ ጸልማት ዘድሕን ሓይሊ ኣምላኽ እዩ። ወንጌል ካብ ኩሉ፣ ካብ ኣጋንንቲ፣ ካብ ማእሰርቲ ኣጋንንቲ፣ ካብ ማእሰርቲ ሓጢኣት፣ ካብ ድኻም ሓጢኣት ፈቲሑ ሓራ ዘውፅእ፣ ንልድያ ፈቲሑ ሓራ ዘውፅአ፣ ኣብ ናይ ዘለኣለም ምድሓን ዘምፀ፣ ኣብ መንግስቲ ኣምላኽ ክትኣቱ ዝገበረ፣ ምስ ቅዱሳን ክትስራዕ ዝገበረ ንልድያ ሓርነትን ነጻነትን ዝሃባ፣ ካብ ባርነት ዘውፅኣ፣ ካብ ጭንቀት ዘውፅኣ፣ ካብ ማእሰርቲ ሃይማኖት እውን ዘውፅኣ፣ ናይ ዘለኣለም ሓርነት ዝሃባ ወንጌል፣ እቲ ብሃዋርያ ጳውሎስ ዝተነግረ፣ ብሃዋርያ እተነግረ ሓቂ ወንጌል ንልድያ ሓራ ዘውፅአ፣ ከምኡ ድማ ነዛ ጠንቋሊት ሰበይቲ ኣብ ኣጋንንቲ ተኣሲራ ኣብ ጸልማት ትነብር ዝነበረት ሰበይቲ፣ ንእሽተይ ጓል ኣንስተይቲ ድማ ነዛ ሰበይቲ እዚኣ ኸዓ ወንጌል ሓራ ኣውፂዋ። ቃል ወንጌል ወይ ቃል መስቀል ነቶም ዝጠፍኡ ዕሽነት እዩ፣ ነቶም ዘይኣምንዎ ዕሽነት እዩ። ንዓና ንንኣምኖ ግና ሓይሊ ኣምላኽ ንምድሓን እዩ ተባሂሉ ተጻሒፉ ከም ዘሎ፣ ወንጌል ህያው ኮይኑ ሕጂ እውን የስልጥን የድሕንን ኣሎ። ንዝቕበልዎ የድሕኖም። ኣብ ማእሰርቲ ንዘለዉ ሓራ ይገብሮም። ኣብ ጸልማት ተዓጽዮም ንዘለዉ ካብ ጸልማት መንቂሱ ኣውፂኡ ኣብ ዘገርም ብርሃን የእትዎም እዩ። ስለዚ ሊድያን እዛ ሰበይቲ እዚኣ ክልቲኤን ኣንስቲ ብወንጌል ሓራ ከም ዝወፃ ንርኢ። ወንጌል ከዓ እዩ እቲ ሓቀኛ ሓርነት ክህብ ዝኽእል። ድሕሪ ሓርነት እታ ግዝእቲ ጠንቋሊት ሰበይቲ ዝኾነ ነገር ግና ፍልይ ዝበለ እዩ። ሉቃስ ከዘንትወልና ከሎ እቶም ባርያ ገይሮም ዝገዝእዋ ዝነበሩ ብግብሪ ጥንቁልና ከዓ ረብሓ ዝረኽቡ ዝነበሩ ገዛእቲ እታ ጠንቋሊት ሰበይቲ ዓብዪ ቁጠባዊ ክሳራ እዩ ኣጋጢምዎም። እቲ ብግብሪ ጥንቁልናኣ ዝረኽብዎ ዝነበሩ ረብሓታት ኣቋረጸ። ምኽንያት ምቁራጽ ረብሕኦም ድማ እቶም ሃዋርያት ከም ዝኾኑ ገይሮም ስለ ዝሓሰቡ ኣብ ልዕሊ ሃዋርያት ብጽልእን ብነድርን ተላዕሉ። እቲ ሽዑ እተኸስተ ኩነት ወይ ሽዑ እተኸስተ ክስተት ቅዱስ ሉቃስ ከምዚ ዝስዕብ ገይሩ ኣዘንትዩልና ኣሎ። ግብሪ ሃዋርያት ምዕራፍ 16 ኣብ ጥቕሲ 19 ምስ ከድና ከምዚ ይብል፣ ጎይቶታ ድማ ተስፋ ረብሕኦም ከም ዘባተኸ ምስ ረኣዩ ንጳውሎስን ንሲላስን ሓዝዎም፣ ናብቶም ሹማት ከኣ ናብ ዕዳጋ ሰሓብዎም። እዞም ሰባት ሰዓብዎም እሞ እዞም ሰባት እዚኣቶም ኣይሁድ እዮም። ኣዚና ነቕልበሉ ክንዛረብ፣ ዘርዚርና ክንዛረብ ከለና እዚ ቃል እዚ ኣትኲርና ክንሪኦ ኢና። እዞም ሰባት እዚኣቶም ኣይሁድ እዮም፣ ንኸተማና ኸኣ የናዕብዋ ኣለዉ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ ኢሎም ናብቶም ሓላቑ ኣምጽእዎም። እቲ እኩብ ህዝቢ ኸኣ ተላዕሎም። እቶም ሓላቑ ድማ ክዳውንቶም ገፊፎም ብሽመል ክዝበጡ ኣዘዙ። ብዙሕ ምስ ዘበጥዎም ከኣ ናብ ቤት ማእሰርቲ ኣእተውዎም። ነቲ ሓላው እሱራት ድማ ኣጽኒዑ ክሕልዎም ኣዘዝዎ። ንሱ እዚ ትእዛዝ እዚ ምስ ተቐበለ ኸኣ ናብቲ ውሽጢ ቤት ማእሰርቲ ኣእተዎም። ኣእጋሮም ከኣ ኣብ ጉንዲ ኣጽኒዑ ኣሰረ። ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንቅጥቃጥ ምድሪ ኮነ። ብኡ ብኡ ኸኣ ኩሉ እቲ ማዕጾ ተኸፍተ፣ ናይ ኩሎም መቓውሕ እውን ተፈትሐ። እቲ ሓላው እሱራት ምስ ተበራበረ ኸኣ ማዕጾ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቑ መሲልዎ ድማ ሰይፊ መሊሑ ርእሱ ክቐትል ደለየ። ጳውሎስ ግና ኩላትና ኣብዚ ኣሎና እሞ ኣብ ርእስኻ እከይ ኣይትግበር እናበለ ዓው ኢሉ ጨደረ። ንሱ ድማ መብራህቲ ሃቡኒ ኢሉ እናጎየየ ኣተወ። ራዕራዕ እናበለ እውን ንጳውሎስን ንሲላስን ሰገደሎም። ናብ ግዳም ኣውፂኡ ኸኣ ጎይተተይ ምእንቲ ክድሕንሲ እንታይ ክገብር ይግባኣኒ በሎም። ንሳቶም ከኣ ብጎይታና የሱስ እመን እሞ ንስኻን ቤትካን ክትድሕኑ ኢኹም በልዎ። ንኡን ኣብ ቤቱ ንዘለዉ ኩሎምን ከኣ ቃል እግዚኣብሔር ነገርዎም። በታ ሰዓት እቲኣ ብለይቲ ወሲዱ ኣቑሳሎም ሓጸቦም። ሽዑ ንሱ ምስ ኩሎም ስድራ ቤቱ ተጠምቀ። ናብ ቤቱ ኣደይቡ ድማ መኣዲ ቀረበሎም። ብኣምላኽ ስለ ዝኣመነ እውን ምስ ኩሎም ስድራ ቤቱ ተሓጐሰ። ምድሪ ምስ ወግሐ ግና እቶም ሓላቑ ነቶም ሰባት ፈቲሕካ ስደዶም ኢሎም ገላዉ ለኣኹ። እቲ ሓላው እሱራት ድማ እቶም ሓላቑ ክትፍትሑ ልኢኾም ኣለዉ፣ ሕጂ ኸኣ ውጹ፣ ብሰላም እውን ኪዱ ኢሉ ንጳውሎስ እዚ ቃል እዚ ነገሮ። ጳውሎስ ግና ንሕና ሮማውያን ክንስና ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ ኣእተውና፣ ሕጂ ድማ ብሕቡእ ዶ ክሰዱና? ባዕላቶም ደኣ መጺኦም የውጽኡና እምበር እዝስ ከቶ ኣይከውንን እዩ በሎም። እቶም ገላዉ ኸኣ እዚ ነገር እዚ ነቶም ሓላቑ ነገርዎም። ንሳቶም ድማ ሮማውያን ምዃኖም ምስ ሰምዑ ፈርሁ። መጺኦም ከኣ ኣቀባጢሮም ኣውጽእዎም። ካብታ ከተማ ከግልሱ ለመንዎም። ሽዑ ካብ ቤት ማእሰርቲ ወጺኦም ናብ ቤት ሊድያ ኣተዉ። ነቶም ኣሕዋት ምስ ረኣይዎም ከኣ መዓድዎም። ካብኡ ኸኣ ሓለፉ ኢሉ ቅዱስ ሉቃስ ኣዘንትዩልና ኣሎ። እዚ ክፍሊ ጽሑፍ ብነዊሑ ኣንቢብናዮ ኣለና። ቀስ ኢልና ግን ሓደ ብሓደ ክንሪኦ ኢና። ካብዚ ዘንበብናዮ ብጣዕሚ ዘገርም ንእግዚኣብሔር ንመሪር መከራን ተስፋ ዘቑርጽን ፈተናታት ብልዑላዊ ስልጣኑን ከኣልነቱን ጣልቃ ኣትዩ ንረብሓን ንበረኸትን ክልውጥ ዝኽእል ኣምላኽ ምዃኑ ኢና ንርኢ። ብፍላይ ድማ ነቶም ብስሙ እተጸውዑን ናቱ ዝኾኑ ደቁን ዘፍቅርዎን ስለ ስሙ ብመከራን ስደትን ስቓይን ዝሓልፉ ስጋ ከምዚ ዓይነት መከራ ከጋጥሞም ከሎ ነቲ ዘጋጠሞም መከራን ስደትን ንኽብሩን ንምድሓን ካልኦትን ይጥቀመሉ እዩ። ሃዋርያ ጳውሎስ ብዛዕባ እዚ ኣመልኪቱ ክዛረብ ከሎ ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና በለ። ሮሜ 8 ጥቕሲ 28። ኣብ መዝሙር ዳዊት እውን ኩራ ሰብ ከመስግነካ እዩ ይብል። ኩራ ሰብሲ ከመስግነካ እዩ እሞ ትርፊ ኩራ ክትዕጠቕ ኢኻ ኢሉ ዘይመስል ነገር እግዚኣብሔር ግን ለዊጡ ንኽብሩ ከም ዝጥቀመሉ ኣብ መዝሙር ዳዊት ምዕራፍ 76 ጥቕሲ 10 ይዛረብ። ስለዚ እግዚኣብሔር ኣምላኽ እቲ ንቅዱሳኑ ዘጋጥሞም ኩሉ ዓይነት ፈተና ብልዑላዊ ስልጣኑን ከኣልነቱን ንሰናይ ለዊጡ ንኽብሩ ክጥቀመሉ ዝኽእል ልዑላዊ ኣምላኽ ከም ዝኾነ ኣብ ታሪኽ እተራእየ ሓቂ እዩ። ኣብነት ክኾነና ንዮሴፍ ኣሕዋቱ ስለ ዝጸልእዎ ዕርቃኑ ኣውጺኦም ከባጭውሉ ከለዉ ንሱ እናበኸየን እናገዓረን ንኣሕዋቱ ምሕረት ክገብሩሉ ለመኖም። ንሳቶም ግና መሪር ጽልኢ ንዮሴፍ ስለ ዝጸልእዎ ምሕረት ክገብሩሉ ኣይፈተውን። ኣብ መወዳእታ ድማ ዘይሓሰቦ ኣሕሊፎም ናብ ቃፍላይ ን30 ቅርሺ ሸጥዎ። እቶም ቃፍላይ ድማ ንዮሴፍ ናብ ግብጺ ኣውሪዶም ንባርነት ሸጥዎ። ነቲ ኣብ ዮሴፍ ዝወረደ ግፍዕን ከቢድ መከራን ግና ኣምላኽ ብልዑላዊ ስልጣኑ ጣልቃ ኣትዩ ነቲ መከርኡ ንረብሕኡን ንምድሓን ህዝቡን ለወጦ። ዮሴፍ ኣብ ግብጺ ኣብቲ ዝለዓለ ስልጣን መሪሕነት ተቐመጠ፣ ትተሸጠ። ብግዜ ጥሜትን ደርቅን ድማ ነቦኡን ነሕዋቱን ካብ ጥሜትን ሞትን ንምድሓን መገዲ ኮነ። ነቲ ክፉእ ግብሪ ኣሕዋቱ ኣምላኽ ንሰናይ ከም እተጠቕመሉን ንሰናይ ከም ዝለወጦን ድማ ዮሴፍ ባዕሉ ነቶም ኣሕዋቱ ክዛረቦም ከሎ ኣብ ቅድሚኡ ቀሪቦም ትትበደሎም ተራእይዎም ሕማቕ ኢና ዝገበርና ኢሎም ክጠዓሱ ከለዉ ዮሴፍ ከኣ ከምዚ ኢልዎም፣ ኣምላኽ እዩ ህይወት ንምድሓን ቀቅድሜኹም ዝለኣኸኒ እሞ ሕጂ ድማ ናብዚ ስለ ዝሸጥኩምኒ ኣይትጓሃዩ፣ ኣይትጨነቑ። ኣብዛ ምድሪ ጥሜት ካብ ዝኸውን ሕጂ 2 ዓመት ኮይኑ፣ 2 ዓመት ኮይኑ ዘይሕረሰንን ዘይዕጸደንን ድማ ገና 5 ዓመት ኣለዋ። ኣምላኽ ግና ኣብ ምድሪ ተረፍ ምእንቲ ከትርፈኩም ብዓቢ ምድሓን ድማ ህይወትኩም ክድሕን ቀቅድሜኹም ለኣኸኒ። ሕጂ ኸኣ ኣምላኽ እዩ እምበር ንስኻትኩም ኣይኮንኩምን ናብዚ ዝለኣኽኩምኒ። ንሱ ንፈርዖን ኣቦኡን ጎይታ ኩላ ግዜን ጎይታ ኩላ ቤቱን ገዛእ ኩላ ሃገር ግብፅን ገበረኒ ኢሉ ይምስክር። ብጣዕሚ ዘገርም እቲ ክፉእ ዝነበረ ዝመፀ ኣብ ዮሴፍ ዝወረደ ዘይፍትሓዊ ነገር ግፍዕን ስደትን መከራን እግዚኣብሔር ግና እዚ ኩሉ ክኸውን ከሎ ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ኩሉ ንሰናይ ከም ዝድግፎም ንፈልጥ ኢና ከም ዝበለ ንኩሉ ኣወሃሂዱን ኣዋዲዱን እግዚኣብሔር ናይ ታሪኽ ተቖጻጻሪ በዓል ስልጣንን ልዑላውን ስለ ዝኾነ ኣብ ልዕሊ ደቁ ዝወርድ መከራ ንሰናይ ንጥዑም ንጽቡቕ ይልውጦ እዩ። ዮሴፍ መሊሱ ኣሕዋቱ ያዕቆብ ኣቦኦም ምስ ሞተ ሕነ ኸይፈድዮም ፈሪሖም ንዮሴፍ በጃኻ እቲ ዝገበርናዮ በደል ኣይትዘክሮ ኣቦና እውን ተላቢኳ ኣሎ ኢሎም ምስ በልዎ ዮሴፍ በኽዩ። ከምዚ ኸኣ ኢልዎም፣ ዮሴፍ ድማ ኣይትፍሩ፣ ኣነ ዶ ኣብ ክንዲ ኣምላኸ? ንስኻትኩም ንኹፍአይ ሓሰብኩም፣ እግዚኣብሔር ግና ከምቲ ሎሚ ኮይንዎ ዘሎ ክገብር ብዙሕ ህዝቢ ምእንቲ ኸድሕን ንጽቡቐይ ሓሰበ። እግዚኣብሔር ኩሉ ግዜ ብዛዕባ ደቁ ንጽቡቕ እዩ ዝሓስብ። ብዛዕባ እቶም ንስሙ ዝእመኑ፣ ብዛዕባ እቶም ዘፍቅርዎ እግዚኣብሔር ጽቡቕ ጥራይ እዩ ዘለዎ፣ ሰናይ ጥራይ እዩ ዘለዎ። ብኹነታት ክሓልፉ ይኽእሉ እዮም፣ ክግፍዑ ይኽእሉ እዮም፣ ዘይፍትሓዊ ነገር ክወርዶም ይኽእል እዩ፣ ክዕመጹ ይኽእሉ እዮም። እግዚኣብሔር ግን ነቲ ዝወረዶም ዓመፅ፣ ነቲ ዝወረዶም መከራ፣ ነቲ ዝወረዶም ስደት ስለ ስሙ ዝቕበልዎ ዘበለ ኩሉ ንኽብሩ ከም ዝልውጦ፣ ንኻልኦት ንበረኸት ከዓ ከም ዝገብሮ ቃል እግዚኣብሔር ደጋጊሙ እዩ ዝነግረና። እግዚኣብሔር ብልዑላዊ ስልጣኑን ብሓይሉን ንመከራን ስደትን ዮሴፍ ንምድሓን እስራኤል ቀየሮ። እግዚኣብሔር ኣምላኽ ደቂ እስራኤል እውን ብሓጢኣት ስለ ዝዓለዉ ንምርኮ ንመከራ ክኾኑ ኣብ ኢድ ባቢሎን ኣሕሊፉ ምስ ሃቦም፣ ኣብ ምርኮ ኣብ ባርነት ከለዉ ንዕኡ ዘኽብሩን ምስክሩ ዝኾኑን ሰባት ኣብ ውሽጢ ምርኮ ኣልዓለ። እኒ ህዝቅኤል፣ ነቢ ህዝቅኤል፣ እኒ ነቢ ዳንኤል፣ እኒ ነህምያ፣ እኒ እዝራ፣ እኒ ኣስቴር፣ ማርዶካይ ኣብ ምርኮ ኣልዓለ። ኣብ ታሪኽ ናይ ዓለም እቲ ኣዝዩ ዘስካሕክሕን ዘይፍትሓውን በደልን ግፍዕን ዝበጽሖ ጎይታናን መድሓኒናን የሱስ ክርስቶስ እዩ። ሮማውያንን ኣይሁዳውያንን ተሓባቢሮም ነቲ በደል ዘይተረኽቦ ጎይታ፣ በደል ዘይብሉ ንጹህ ምዃኑ እናፈለጡ ብዓመፅ መከራ ኣጽገብዎ። ኣብ መወዳእታ ድማ ብግፍዒ ቀተልዎ። ካብዚ ዘስካሕክሕ ዓመፅ ኣብ ልዕሊ ጎይታና ዝወረደ ዓመፅ ዝተመልአ ግብሪ መከራን ሞትን የሱስ ክርስቶስ ግና እግዚኣብሔር ትንሳኤን ህይወትን ምድሓንን ብርሃንን ገበረ። ካብቲ ጸልማት ብርሃን፣ ካብ በላዒ ብልዒ፣ ካብ መሪር ጥዑም ዘውፅእ እግዚኣብሔር እዩ። ነዚ ሓቂ እዚ ሃዋርያ ጴጥሮስ ብዛዕባ የሱስ ክርስቶስ ክዛረብ ከሎ ከምዚ ኢሉ ኣሎ። ኣብ ግብሪ ሃዋርያት ምዕራፍ 2 ኣብቲ ቀዳማይ ስብከቱ ጴጥሮስ ክሰብኽ ከሎ፣ "ኣቱም ሰብ እስራኤል፣ እዚ ቃል እዚ ስምዑ፣ ባዕልኻትኩም ድማ ከም እትፈልጡ የሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብእኡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ፣ ነቲ ከምቲ ውዱእ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩምዎን ቀተልኩምዎን።" ኣብ ጥቕሲ 24 ሞት ሒዙ ኸጽንዖ ስለ ዘይከኣለ ኸኣ ኣምላኽ ካብ ማእሰር ሞት ፈቲሑ ኣተንስኦ ኢሉ ይዛረብ። ነቲ መሪር፣ ነቲ ሞት፣ ነቲ መከራ ስዒሩ ንዓለም ኩሉ ምድሓን፣ ንዓለም ኩሉ በረኸት ዝኸውን ነገር ካብቲ መከራ ኣውፅአ። ኣብ ዕብራውያን ከምኡ ኢሉ ኣሎ፣ ምዕራፍ 2 ጥቕሲ 10፣ "እቲ ኩሉ ምእንትኡ ኩሉ እውን ብእኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ራእሲ ምድሓኖም ብስቓይ ክፍጽሞ ተገብኦ" ኢሉ ነቲ ክብርን ነቲ ውሉድ ክኾኑ ምግባርን እቲ ራእሲ ህይወት ዝኾነ ተቐቲሉ ስቓይ ረኺቡ፣ በቲ ዝረኸቦ ስቓይ ግን ኣፍ ደገ ምድሓን እግዚኣብሔር ከም ዝኸፈተ ይነግረና። እግዚኣብሔር ከምኡ እውን ንማእሰርቲ ንሞት እስጢፋኖስ ከመይ ገይሩ ንምዝርጋሕ ወንጌል ከም እተጠቕመሉ ቅዱስ ሉቃስ ኣዘንትዩልና ኣሎ። ገለ ካብቲ ዘዘንተዎ ቅርብ ኢልና እንተረኣና፣ እቲ መከራ ክወርድ ከሎ እቶም ቅዱሳን ንምድሓን ጎይታ ክልውጦ ከሎ፣ እስጢፋኖስ ብምቕታሉን ብምሟቱን እሙን ኮይኑ ንጎይታ ተኣሚኑ፣ ንእግዚኣብሔር ኣገልጊሉ ክመውት ስቓይ ግፍዒ ክረክብ ከሎ፣ ዘይፍትሓዊ ዝኾነ ፍርዲ ተፈሪድዎ ብዳርባ እምኒ ክቕተል ከሎ፣ ሳውል እቲ ኣሳዳዲ ኣብኣ ዝረኣያን ብርሃን ዝኾነቶ ነገርን ኣላ፣ ዝፈለጣ ነገር ኣላ። ናይ እስጢፋኖስ ሞት ንሳውል በረኸት ከም ዝኾነ፣ ናይ እስጢፋኖስ ግፍዒ ሞት ከኣ ነታ ቤተ ክርስቲያን ኣብ ብዘላ ዓለም ክትዝርጋሕ፣ ካብ የሩሳሌም ወፂኣ ክሳዕ ወሰን ምድሪ ክትከይድ ገይርዎ እዩ። እቲ ቃል ከነንብቦ ከለና ኣብ ግብሪ ሃዋርያት ምዕራፍ 11 ቅድሚ ሕጂ ዘቲናሉ ኣሎና፣ ኣብነት ክኾነና ይኽእል እዩ ነቲ ስራሕ ኣምላኽ። ኣብ ጥቕሲ 19፣ እቶም ብሰሪ እቲ ኣብ እስጢፋኖስ ዝበጽሐ መከራ እተበተኑ ግና ክሳዕ ፊንቄስን ቆጵሮስን ኣንጾኪያን ዞሩ። እቲ ቃል ከኣ ብዘይ ንኣይ ይሁድ ንሓደ እኳ ኣይነግሩን ነበሩ። ጥቕሲ 20፣ ሓያሎ ካባታቶም ግና ሰብ ቆጵሮስን ሰብ ቀሬንን ነበሩ። እዚኣቶም ናብ ኣንጾኪያ ምስ መጹ ወንጌል ጎይታና የሱስ እናሰበኹ ነቶም ጽርኣውያን እውን ነገርዎም። ኢድ እግዚኣብሔር ምሳታቶም ነበረት። ብዙሕ ዝቑጽሮም ሰብ ድማ ኣሚኖም ናብ ጎይታ ተመልሱ ይብለና። ዘገርም ነገር፣ እቲ ናይ መስዋእቲ ናይ እስጢፋኖስ ነታ ቤተ ክርስቲያን ክሳዕ ኣንጾኪያ ናይ ሶርያ፣ ክሳዕ ቆጵሮስ፣ ደሴት ቆጵሮስ፣ ክሳዕ ፊንቄ፣ ክሳዕ ቄሬኔ፣ ኖርዝ ኣፍሪቃ ክትዝርጋሕ፣ ኣብ ኩሉ ክትከይድ ዝገበረ ሞት እስጢፋኖስ እዩ። ነቲ ሞት እስጢፋኖስ፣ ነቲ መከራ፣ ነቲ ስቓይ፣ ነቲ ግፍዒ እግዚኣብሔር ንዕኡ ንኽብሩን ንምስፋሕ ወንጌልን ንበረኸትን ከም ተጠቕመሉ ንርኢ። ስለዚ መከራ ኣመንቲ ዘይፍትሓውን ኣዝዩ ክፉእን ዘስካሕክሕን እኳ እንተኾነ፣ እግዚኣብሔር ግና ብልዑላዊ ስልጣኑ ብፍጹም ፍቓዱን ነቲ መከራ ኣመንቲ ንኽብሩን ንምድሓን ካልኦትን ይልውጦ እዩ። ሎሚ እውን ኣምላኽ ኣይተለወጠን። ስለ ስሙ ሓሳረ መከራ ዝጸግቡ ኣለዉ። ስለ ስሙ ኣብ ቤት ማእሰርቲ ዝኣተዉ፣ ነዊሕ ግዜ ዝተሓየሩ፣ ዝተኣስሩ፣ ብዘይ ፍትሒ፣ ብግፍዒ ተደፊኦም ዝተኣስሩ፣ ካብ ስድራ ቤቶም ዝተፈልዩ፣ ንዓመታት ዝሳቐዩ፣ ስለ ወንጌል ዝግፍዑ ዘለዉ ኣለዉ። ኣብ ሙሉእ ዓለም ኣለዉ። ኣብ ምብራቕ ኣለዉ፣ ኣብ ምዕራብ ኣለዉ፣ ኣብ ሰሜን፣ ኣብ ደቡብ፣ ኣብ ኩሉ ክፍለ ዓለም ኣለዉ። ብፍላይ ከኣ ኣብታ እተወለድናላ ምድሪ እውን ስለ ወንጌል ሓሳረ መከራ ዝጸግቡን ዝግፍዑን ብዘይ ፍትሒ እተዋረዱን ስለ ስም ጎይታ ንጎይታ ከኽብሩ ኢሎም ንኹሉ እናተጸመሙን እንተዓገሱን ብመከራ ዝሓልፉ ኣለዉ። ግና እግዚኣብሔር ጻድቕ እዩ። እግዚኣብሔር እሙን እዩ። በቲ ልዑላዊ ስልጣኑ ብፍጹም ፍቓዱ ነቲ መከራ ኣመንቲ ንኽብሩን ንምድሓን ካልኦትን ይልውጦ እዩ፣ ይልውጦ ኸኣ ኣሎ። ኣብዚ ምዕራፍ 16 ተመሊስና እንተመጻእና ኸኣ እዚ ሓቂ እዚ እዩ ተንጸባሪቑ እንሪኦ። ነቲ ፈተናን ክፉእ ኩነታትን እቶም ገዛእቲ እግዚኣብሔር ናብ ዓወትን በረኸትን ክልውጦ ከሎ ኢና ንርኢ። ጳውሎስን ሲላስን ብሓሶት ተኸሲሶም፣ ብዘሰክሕ ብሓለንጊ ተዘቢጦም፣ ብዘይ ፍትሓዊ ፍርዲ ብዓመፅ ኣብ ቤት ማእሰርቲ እዮም ተኣሲሮም ዝነበሩ። ነዚ ተስፋ ዘቑርጽ ኩነታቶም ግና ኣምላኽ ኢዱ ኣእትዩ ንኽብሩ ለዊጡ ንሓላው እሱራት ምስ ስድራ ቤቱ ናብ መንግስቲ ኣምላኽ ክኣቱ እዩ ኣብቂዕዎ። እግዚኣብሔር ብልዑላዊ ስልጣኑ ነቲ እተኸስተ ዘይፍትሓውን ክፉእን ግብርቶም ዓመፅቲ ናብ ጽቡቕን ንሱ ዝኸብረሉን ሓጥኣን ዝድሕኑሉን ናይ ክብርን ሓጎስን ገይሩ ይለዊጥዎ። ክብሪ ንኣምላኽ ይኹን። ስለዚ፣ ካብዚ ሕጂ፣ እንመሃሮን እንሪኦን እግዚኣብሔር ዘገርም ነገር ዝገበሮ እቲ መከራ ክመጽእ ከሎ ነቶም ኣመንቲ፣ ነቶም ኣገልገልቲ እግዚኣብሔር ከኣ ከም ዘይሓድጎም፣ ምስኦም ኮይኑ ከም ዝዓዪ፣ ንመከርኦም ናብ ሰናይ ከም ዝልውጦ ኢና ንርኢ። ኣብዚ ካልኣይ ምስዮናዊ ጉዕዞ፣ ሃዋርያ ጳውሎስን መገላግልቱን ወንጌል መንግስቲ ኣምላኽ ንመጀመርያ ግዜ ኣብ ኤውሮጳ ከም ዝኣተወ ርኢና ኣለና። ሊድያ እታ በዓልቲ ትያትራ ሸያጢት ቀይሕ ሓሪ ምስ ስድራ ቤታ ከም ዝደሓነት ሓደ ርኢና። መንፈስ ጥንቆላ ዝነበራ መንእሰይ ሰበይቲ ካብ ማእሰርቲ ኣጋንንቲ ተፈቲሓ ሓርነት ረኺባ፣ ከም ዝኾነት፣ ሓራ ከም ዝወፀት፣ ካብ ኣጋንንቲ ካብ ጸልማት ከም ዝወፀት ርኢና። እታ ቦኽሪ ሰበኻ ማሕበር ክርስቶስ ንመጀመርያ ግዜ ኣብ ከተማ ፊልጲ ከም ተተኽለት ከኣ ርኢና። እዚ ክኸውን ከሎ ኩሉ እግዚኣብሔር ዝገብሮ ዘሎ ንሊድያ ኣድሒኑ ምስ ስድራ ቤታ፣ ነታ ኣጋንንቲ ኣሲርዋ ተኸናኒባ ኣብ ጸልማት ትነብር ዝነበረት ከመይ ዝበለት መንእሰይ ጓል ኣንስተይቲ ባርያ ኮይና ተገዚኣ ዝነበረት ስጋውን መንፈሳውን ሓርነት ወንጌል መጺኡ። ወንጌል ከምኡ እዩ ዝገብር። ኣብ ከተማ ፊልጲ ምስ ኣተወ ንኤውሮጳ ክኣቱ ከሎ እቲ ብርሃን ወንጌል እናኸደ ልክዕ ከምዚ ዝኸይድ ሓዊ ሰደድ እናኣተወ ንሓደ እናድሓነ፣ ንሓደ እናድሓነ፣ ንሓደ እናፈትሐ ንምልእቲ ከተማ ከመይ ከም ዝኣተዋ ኢና ንርኢ። ቤተ ክርስቲያን ንመጀመርያ ግዜ፣ ንመጀመርያ ከምቲ ኣብ ኢየሩሳሌም በኹሪ ማሕበር ተመስረተት፣ ኣብ ኤውሮጳ ከዓ እታ በኹሪ ማሕበር ኣብ ከተማ ፊልጲ ተመስረተት። እዚ ክኸውን ከሎ ዘገርም ነገር፣ ነዚ ጽቡቕ ግብሪ እግዚኣብሔር እናረኣየ ዘይቀስን ጸላኢ ኸኣ ኣሎ፣ ዘይዓርፍ ጸላኢ ኸኣ ኣሎ። ኩሉ ግዜ ንምጥፋእ እታ ትበቁል ዘላ፣ ንምጥፋእ እታ ትዓቢ ዘላ ቤተ ክርስቲያን፣ እታ ደጌታት ሲኦል ዘይሕይልዋ፣ ብሓይሊ ኣምላኽ ተመሊኣ ትኸይድ ዘላ፣ ብመንፈስ ቅዱስ ትዝርጋሕ ዘላ፣ ክቖጽያን ከጥፍኣን ከም ዘይነበረት ክገብራን ጸላእን ተጻራርን ዝኾነ ሰይጣን ኩሉ ግዜ ከም ዘይድቅስ ኢና ንርኢ። ኣብዚ ሕጂ ድማ ክንርኢ ከለና ኣብ ፊልጲ ሰይጣን እቲ ጸላኢ ሰናያት ተጻራሪ ዝኾነ ነዚ ዓወታት እዚ ምስ ረኣየ ዓይኑ ደም መልኦ። ነቲ ስርሐይ ኢሉ ዝሓዞ ምዕናውን ምፍራስን ማሕበር ኣምላኽ ንምፍጻም ድማ በዛ ግዜ እዚኣ ነቶም ኣብ ትሕቲ ግዝኣቱ ዘለዉ ሰባት ኣዕጢቑ ለኣኾም። ኣብዚ ሕጂ ንሪኦ ዘለና ታሪኽ ድማ ሰይጣን ኣገልግሎት ወንጌል ምእንቲ ክኹለፍ ኢሉ ናቱ ልኡኻት ልኢኹ ንሃዋርያት መከራን ስደትን ከለዓዕለሎም ከሎ ንርኢ። ኣምላኽ ግና ከምቲ ኣቐዲምና ዝበልናዮ በቲ ልዑላዊ ስልጣኑ ነቲ ኣብ ልዕሊ ሃዋርያት እተላዕለ መከራን ስደትን ንምስፋሕ መንግስቱን ንኽብሩን ለወጦ። እቲ ኣብቲ እዋን እቲ ዝኾነ ታሪኽ ቀስ ኢልና ኣብ ንኡሳት ኣርእስቲ ጌርና ሓደ ብሓደ ክንሪኦ ኢና። ኣብ ሓሙሽተ ኣርእስቲ ጌርና እዚ ዝረኣናዮ በብቑሩብ ክንሪኦ ኢና። ቀዳማይ እንሪኦ ስደትን መከራን ሃዋርያት ዝብል ኣርእስቲ ጌርና ክንርኢ ኢና። እቲ ካልኣይ ከኣ ሃዋርያት ንኣምላኽ ከም ዘመስገኑ፣ ሳልሳይ ሃዋርያት ወንጌል መንግስቲ ኣምላኽ ከም ዝሰበኹ፣ ራብዓይ ኣምላኽ ንሃዋርያት ዘርኣዮም ሓልዮት፣ ሓምሻይ ሓለዋ ኣምላኽ ኣብ ሃዋርያት ኢልና እዚ ክፍሊ በዚ ከፋፊልና ክንርኢ ኢና። ስደትን መከራን ሃዋርያት ካብ ጥቕሲ 19 ስጋዕ ጥቕሲ 24 ጀሚርናዮ ዘለና እዩ። እቲ ካልኣይ ሃዋርያት ንኣምላኽ ከም ዘመስገኑ ካብ ጥቕሲ 25 ስጋዕ ጥቕሲ 29 ዘሎ እዩ። እቲ ሳልሳይ ሃዋርያት ወንጌል መንግስቲ ኣምላኽ ከም ዝሰበኹ ካብ ጥቕሲ 30 ስጋዕ ጥቕሲ 32 ዘሎ እዩ። እቲ ራብዓይ ኣምላኽ ንሃዋርያት ዘርኣዮ ሓልዮት ካብ ጥቕሲ 33 ስጋዕ ጥቕሲ 34 ዘሎ እዩ። ሓምሻይ ሓለዋ ኣምላኽ ኣብ ሃዋርያት ካብ ጥቕሲ 35 ክሳዕ ጥቕሲ 40 ዘሎ ኢና ክንርኢ። ክብሪ ንኣምላኽ ይኹን። እቲ ቀዳማይ እንሪኦ መከራን ስደትን ሃዋርያት እዩ። ካብ 19 ክሳዕ 24 ዘሎ ከምዚ ይብል፣ ጎይተታ ድማ ተስፋ ረብሖኦም ከም ዘባተኸ ምስ ረኣዩ፣ ንጳውሎስን ሲላስን ሓዝዎም፣ ናብቶም ሹማት ከኣ ናብ ዕዳጋ ሰሓብዎም እሞ፣ እዞም ሰባት እዚኣቶም ኣይሁድ እዮም፣ ንኸተማና ኸኣ የናዕብዋ ኣለዉ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ ኢሎም ናብቶም ሓላቑ ኣምጽእዎም። እቲ እኩብ ህዝቢ ኸኣ ተላዕሎም። እቶም ሓላቑ ድማ ክዳውንቶም ገፊፎም ብሽመል ክዝበጡ ኣዘዙ። ብዙሕ ምስ ዘበጥዎም ከኣ ናብ ቤት ማእሰርቲ ኣእተውዎም። ነቲ ሓላዊ እሱራት ድማ ኣጽኒዑ ክሕልዎም ኣዘዝዎ። ንሱ እዚ ትእዛዝ እዚ ምስ ተቐበለ ኸኣ ናብቲ ውሽጢ ቤት ማእሰርቲ ኣእተዎም፣ ኣእጋሮም ኣብ ጉንዲ ኣጽኒዑ ኣሰረ ይብለና። ሃዋርያት ከመይ ኢሉ መከራ ከም ዘጋጠሞም ኣብዚ ንርኢ። ነዚ ቀስ ኢልና ሓደ ብሓደ ክንሪኦ ኢና። ነዚ ኣብ ላዕሊ ዘንበብናዮ ክፍሊ ጽሑፍ ብምኽንያት ምሕዋይ እታ ጠንቋሊት ሰበይቲ እቶም ጎይተታ ተስፋ ረብሖኦም ስለ ዘባተኸ ብኣንጽርጽሮት ኣብ ልዕሊ ሃዋርያት ከም እተላዕሉ እዩ ዘዘንትወልና። እቶም ጎይቶት እታ ጠንቋሊት ሰበይቲ ተስፋ ረብሖኦም ከም ዘባተኸ ምስ ረኣዩ ብቁጥዓን ንዴትን እዮም ተመሊኦም። እዚ ተግባር እቶም ገዛእቲ ድማ እቲ ጭከናን ዘይሰብኣውነትን ኣብ ልዕሊ ባሮት ዝገብርዎ ዝነበሩ ዘርኢ ባህሪ እዩ። ኣብቲ ቀዳማይ ክፍለ ዘመን እቶም ጎይቶት ባሮት ነይሮሞም እዮም። ባርያ እያ ነይራ እታ ጠንቋሊት ሰበይቲ። ሰብኣውነት ኣይነበሮምን እቶም ጎይቶት ናይ ባሮት ዝኾኑ ኣብ ልዕሊ ባሮት። ኣብቲ ቀደም ግዜ እቶም ጎይቶት ነቶም ባሮቶም ከም መጠቀሚ ኣቕሓ እምበር ከም ብመልክዕ ኣምላኽ እተፈጠሩ ክብረት ዘለዎም ሰባት ገይሮም ኣይርእይዎምን እዮም ዝነበሩ። ገለ ድንጋጽ ወይ ገለ ሓልዮት ኣብቶም ባሮቶም ፈጺሙ ኣይነበሮምን። ኣብዚ ሕጂ ንሪኦ ዘለና ክፍሊ ጽሑፍ ድማ እቶም ገዛእቲ እታ ጠንቋሊት ሰበይቲ እቲ ተስፋ ረብሕኦም ምቁራጹ እምበር እታ ሰበይቲ ካብ ከቢድ ማእሰርቲ ሰይጣንን ጸልማትን ምሕዋያ ምንጋፋ ፈጺሙ ኣየገደሶምን። እዚ ድማ እቶም ጎይቶት ሰብኣውነትን ድንጋጸን ዘይብሎም ጨካናት ምዃኖም ግሁድ ገይሩ እዩ ዘርእየና። እዞም ገዛእቲ ባሮት ብምሕዋይ እታ ጠንቋሊት ግዝእቶም ኣብ ክንዲ ምሕጓስ ረብሕኦም ስለ ዘቋረጸ ጥራይ እዮም ብውሽጦም ሕርቃን እተመልኡ ዝነደዱ። እዚ ድማ ልክዕ ከምቲ ኣብ ማርቆስ ወንጌል ምዕራፍ 5 ተዘንትዩ ዘሎ ዛንታ እዩ ዝመስል። ኣብዚ ኣቕሊብና ክትስዕቡኒ ይደሊ፣ ናበይ ገጸይ ይኸይድ ከም ዘለኹ እናሓዝኩሞ ምእንቲ ክትከዱ። ልክዕ እዞም ባሮት፣ እዞም ጎይቶት ናይዛ ሰበይቲ ረብሓ ሓዝዎ፣ ረብሓ ስለ ዘቋረጸ፣ እቲ እሳ ጠንቂላ ተምጽኦ ዝነበረት ሃብቲ፣ ዝረኽብዎ ዝነበሩ እቶት፣ እቲ ብእኡ ገይሮም ዝሕጎስሉ ዝነበሩ፣ ስግኦም ዘስብሕሉ ዝነበሩ፣ ገንዘብ ብናታ እናተጠቕሙ ዝረኽብዎ ዝነበሩ፣ ብምሕዋያ ኣጋንንቲ ካብኣ ስለ ዝወጹ፣ ናይ ምጥንቋል ክእለታ ስለ ዘቋረጸ፣ እዛ ሰበይቲ ስጋውን መንፈሳውን ሓርነት ረኺባ ስለ ዝወጸት፣ ንሳቶም ነቲ ምድሓና፣ ነቲ ነጻ ምዃና፣ ምሕዋያ ሰብ ምዃና፣ ምሕረት ምርካባ፣ ብርሃን ምርካባ፣ ካብ ጸልማት ምውጻኣ ፈጺሞም ኣይረኣይዎን። ንዕኦም ኣብ ዓይኖም ዝረኣዮም ዘሎ እቲ ገንዘብ ብኣኣ ዝረኽብዎ ዝነበሩ እዩ። ስለዚ ዘጉሃዮም፣ ዘንደዶም፣ ዘባሳጨዎም ነገር እንታይ እዩ እንተኢልና፣ ረብሕኦም ስለ ዝተረፈ እዩ። ምሕዋይ ናይታ ሰበይቲ ግዲ ነበሮምን። ካልኣይ፣ ንዕኡ ዝመስል ተመሳሳሊ ኣብ ማርቆስ ምዕራፍ 5 ዝኾነ ክንሕዞ ይደሊ። የሱስ ክርስቶስ ኣብ ስግር ባሕሪ ናብ ጌርጌሶን ትበሃል ቦታ ምስ መጸ፣ ሓደ ኣጋንንቲ ዝሓደርዎ ሰብኣይ ኣጓነፎ። እዚ ሰብኣይ እዚ ኣጋንንቲ እተቖጻጸርዎ፣ ኣብ መቓብር ሃለው ዝብል፣ ለይቲ ለይቲ ድማ ከእዊ ዝሓድር፣ ንስግኡ ድማ ብጽንጽሕለ ገይሩ ዝጠብሕ ሓደ ሰብ እኳ ክሕዞን ክገትኦን ዘይከኣለ፣ ኣብ ከቢድ ጸልማትን መከራን ስቓይን ዝነብር ዝነበረ ሰብኣይ እዩ። ዘገርም ነገር፣ ሰብኣይ እዚ ኣብ ትሕቲ ጸልማት ኮይኑ ለይቲ ለይቲ ከእዊ ሓድር፣ ጽንጽሕለ ክበሃል ከሎ ጨላፍ እምኒ በሊሕ ዝኾነ ኣካላቱ ብኡ ገይሩ እናጸብሐ ዘእዊ፣ ለይቲ ለይቲ ክዘውር ዝሓድር፣ ኣብ መቓብር ዝነብር፣ ካብ ሰብ ተፈልዩ፣ ካብ ሰብ ንታሕቲ፣ ካብ እንስሳ እውን ንታሕቲ ኮይኑ ዝነብር ዝነበረ፣ ኣብ ከቢድ ማእሰርቲ ናይ ኣጋንንቲ ዝነብር ዝነበረ ሰብኣይ ነይሩ። ኩላቶም እቶም ኣብ ከባቢ ዘለዉ ቤተሰቡ ይኹኑ፣ ስድራ ቤቱ ይኹኑ፣ ፈተውቲ ይኹኑ፣ ኣዝማድ ይኹኑ፣ ደቂ ዓዱ ክሕዝዎን ክቆጻጸርዎን ዘይከኣሉ፣ ኣብ ስቓይን ኣብ ጸልማትን ዝነብር ዝነበረ ኣብ ጌርጌሶን ዝተባህለት ቦታ ነበረ። ኣብ ከምዚ ዘሰንብድን ዘስደምምን ዘጨንቕን ዓይነትን ጸበባን ስቓይን ድማ ነዊሕ ግዜ ጸንሐ። ጎይታ የሱስ ናብዚ ሰብኣይ እዚ መጺኡ ምስ መጸ ግና፣ ነቶም ኣሲሮሞ ዝነበሩ በማኢት ዝቑጸሩ ኣጋንንቲ ብስልጣኑ ገኒሑ ካብኡ ክወጹ ገበሮም። እቲ ሰብኣይ ድማ ካብታ ሰዓት እቲኣ ኣትሒዙ ካብ ስቓይን ጸልማትን ደሓነ፣ ቀልቡ ድማ ተመልሰሉ። ክዳኑ ተኸዲኑ ኸኣ ኣብ እግሪ ጎይታ የሱስ ዓሪፉ ተቐመጠ። እቶም ካብኡ ዝወጹ ኣጋንንቲ ግና ኣብተን ኣብኡ ዝነበራ መጓሰ ሓሰማ ኣትዮም፣ ነተን ሓሰማታት ናብ ገደል ኣጽደፍወን። እቶም ዋናታት እተን ሓሰማ እዚ ምስ ረኣዩ፣ ንየሱስ ጸረፍዎ። ካብ ዓዶም ክኸደሎም ድማ ሰጎግዎም። እዞም ዋናታት እዘን ሓሰማታት ዝገበርዎ ግብሪ ነቕልበሉ። ብምሕዋይን ምንጋፍን እቲ ነዊሕ ዓመት ኣብ ጸልማትን ስቓይን ዝነበረ ሰብኣይ ኣብ ክንዲ ዝሕጎሱ፣ በተን ኣጋንንቲ ኣብ ገደል ዘጽደፍወን ሓሰማታቶም እዮም ጉህዮምን ተናዲዶምን። ዘገርም፣ ዘገርም። መኽሰቦም፣ ጥሪቶም፣ ገንዘቦም፣ ሓሰማታት ንሳተን ኣገዲሰንኦም። እቲ ለይትን መዓልትን ኣብ ጸልማት ተሳቒዩ ዝነብር ዝነበረ ሰብኣይ ምሕዋዩ ግን ግዲ ነበሮምን ግዲ ሃብዎን። ከመይ ኢሉ እዚ ሰብኣይ እዚ ኣብ ሰላም መጺኡ? ከመይ ኢሉ ዓሪፉ? ከመይ ኢሉ ህይወቱ ተለዊጡ? ከመይ ኢሉ ኣብ ቀልቡ ተመሊሱ ኢሎም ኣይሓሰቡን። እቲ ኩሉ ዝሓልፎ ዝነበረ ጸልማት ንዕኦም ግዶም ኣይነበረን። ግዶም ግን ገንዘቦም እዩ ነይሩ። ግዶም ጥሪቶም እዩ ነይሩ። ካልእ እውን ኣብ መጽሓፍ ቅዱስ ተዘንትዩልና ዘሎ ኣብ ከተማ ኤፌሶን ዝኾነ ነገር እዩ። ሃዋርያት ኣብ ከተማ ኤፌሶን ወንጌል ምስ ሰበኹ፣ ብዙሓት ንወንጌል ተኣዚዞም ብጎይታና የሱስ ብምእማኖም ካብ ሓጢኣቶም ተማሕሩ፣ ካብ ፍርድን ኩነኔን ኣምላኽ ከኣ ደሓኑ። ነታ ዘምልኽዋን ሰግዱላን ዝነበሩ ኣንስተይቲ ጣዖት ኣርጥሜስ ወይ ከዓ ዳያና እትበሃል ኣምላኽ ጣዖት ድማ ጠንጠንዋ። እቶም ብጎይታ ኣሚኖም ዝደሓኑ ሰባት ነታ ኣንስተይቲ ጣዖት ኣርጥሜስ ሓዲጎም ንእግዚኣብሔር ኣምላኽ ብየሱስ ክርስቶስ ከምልኽዎን ክሰግድሉን ጀመሩ። እቶም ምስሊ ኣርጤሜስ እናሰርሑ ዝሸጡ ዝነበሩ ኣንጠረኛታት እታ ከተማ ኸዓ ዕዳጋ ስለ ዝዝሓሎም፣ ተስፋ ረብሖኦም ድማ እናንቆልቆለ ስለ ዝኸደ ኣንጸርጸሩ። ነቲ ምድሓንን ምልዋጥን ነፍሳት ፈጺሞም ኣየቕለብሉን። በቲ ምዝሓል ዕዳግኦምን ምንቁልቋል ረብሖኦምን ጥራይ እንጽርጽሮት ሓዞም። በዚ ምኽንያት ድማ ነቲ ህዝቢ ኣንጻር እቶም ሃዋርያት ክለዓል ኣናዓብዎ። ንሃዋርያት ከኣ ዘይተኣደነ ስደትን መከራን ኣውረድሎም። እዚ ኣብ ከተማ ፊልጵን ኣብ ሃገር ጌርጌሶንን ኣብ ከተማ ኤፌሶንን ዝተራእየ ክስተት ሓደ ናይ ሓባር ረቋሒ ከም ዘለዎ ነቕልበሉ። ንሱ ድማ ፍቕሪ ገንዘብን ፍቕሪ ንዋይን እዚ ዓለም እዚኣ እዩ። ሰባት ብፍቕሪ ገንዘብን ብስስዐ ምድራዊ ረብሓን ቀልቦምን ልቦምን ምስ ተታሕዘ ኣብ ውሳኔኦም ዕውራት እዮም ዝኾኑ። ነቲ ኣብ ቅድሚኦም፣ ኣብ ቅድሚ ዓይኖም እተቐጀለ ሰናይ ስራሕ እግዚኣብሔር ፈጺሞም ኣይርእይዎን እዮም። ገዛእቲ እታ ጠንቋሊት ሰበይቲ ምሕዋይ እታ ጠንቋሊት ኣየሐጎሶምን። እቶም ዋናታት እተን ሓሰማ ኸዓ ምፍታሕ እቲ በጋንንቲ ተኣሲሩ ኣብ ዘስካሕክሕ ህይወት ዝነብር ዝነበረ ሰብኣይ ኣየሐጎሶምን። እቶም ምስልታ ኣንስተይቲ ጣዖት ኣርጤሜስ ዝሰርሑ ዝነበሩ ኣንጠረኛታት ድማ ምድሓን እቲ ህዝቢ ኣየሐጎሶምን። ኩሎም እቲ ረብሖኦም ስለ ዘባተኸ ጥራይ ብሕርቃንን ንዴትን መልኡ። ነቶም ሰበኽቲ ናይ ምድሪ ብፍቕሪ ገንዘብ፣ ብፍቕሪ ንዋይ፣ ብፍቕሪ ሃብቲ ምስ ተታሕዙ ከመይ ዓይኖም ከም ዝዓውር፣ እቲ ሰናይ እግዚኣብሔር ምርኣይ ከም ዝስእኑ፣ እቲ እግዚኣብሔር ኣብ ማእከሎም ዝዓዮ ዘሎ፣ እቲ እግዚኣብሔር ዝገብሮ ዘሎ ተኣምራትን ምድሓንን ህይወትን እቲ ሰላምን ከይረኣይዎ ኣብ ዓይኖም ተሰዊሩ ብፍቕሪ ገንዘብ፣ ብፍቕሪ ንዋይ ከም ዝሓልፍ ክንርኢ ኢና። እዞም ሰባት እዚኣቶም ምሕዋይታ ጠንቋሊት ይኹን፣ ምሕዋይቲ ብኣጋንንቲ ተኣሲሩ ዝነበረ ይኹን፣ ምድሓን ሰብ ኤፌሶን ይኹን ፈጺሞም ኣይረኣይዎም። እቲ ዝነበረ መኽሰቦም ምቁራጹ ጥራይ እዩ። ፍቕሪ ገንዘብ ሓያል እዩ። ፍቕሪ ንዋይ ሓያል እዩ። ኣብዛ ምድሪ እዚኣ ክንነብር ከለና ምስትውዓልና እንተዘይበሪሁ፣ ምስትውዓልና እንተዘይከፊቱ፣ መንፈሳውያን ኮይንና ኣመንቲ ኢና እውን እናተባሃልና፣ እቲ ልብና ሒዝዎን እቲ ዝፋን ልብና ተቐሚጡ ዘሎ መን ምዃኑ እንተዘየስተውዒልና፣ ፍትወት እዛ ዓለም እዚኣ፣ ፍትወት ገንዘብ፣ ፍትወት ምቾት፣ ተድላ፣ እቲ ናይ እግዚኣብሔር ነገር ከይንርኢ ዕጽው ከብለና ከም ዝኽእል ነቕልበሉ። ስለዚ ብሩኻት፣ ኣብቲ ዝመጽእ ግዜ እዚ ኣጥቢቐ እንደገና ብጥቕስታቱን መጽሓፍ ቅዱስ እናረኣና፣ እዚ ኣብዚ ዝኾነ ክስተት ምስቲ ዘሎ ኣብ መጽሓፍ ቅዱስ ተጻሒፉ ዘሎ ብዛዕባ ፍቕሪ ገንዘብ ክንርኢ ኢና። ንሕጂ ግን ግዜ ስለ ዝኣኸለ ኣብዚ ደው ከብል እየ። እግዚኣብሔር ይባረኽ። ዘገርም ነገር፣ ሰለስተ ዓበይቲ ነገራት ተዛሪበ ኣለኹ። ክንሕዞ ነዊሕ ስለ ዝኾነ ምናልባት ንምሓዝ ከይጽግመኩም፣ መጀመርያ እቲ ህያባት መንፈስ ቅዱስ ዘለኣለማዊ ከም ዝኾነ፣ ማለት ክሳዕ ምጽኣት የሱስ ክርስቶስ ኣብ ማሕበሩ ከም ዝዓዪ ክንሕዞ፣ መንፈስ ቅዱስ ሕጂ እውን ህያባቱ ይሰርሕ ከም ዘሎ፣ ከም ዘየቋርጽ፣ ክሳዕ ምጽኣት የሱስ ክርስቶስ፣ ክሳዕ ምቕላብ ቤተ ክርስቲያን እቲ ህያባት መንፈስ ቅዱስ ኣብ ቆሮንቶስ ምዕራፍ 12 ዘሎ፣ ኣብ ሮሜ ምዕራፍ 12 ዘሎ፣ ኣብ ኤፌሶን ምዕራፍ 4 ዘሎ፣ ኣብ ጴጥሮስ ምዕራፍ 4 ጥቕሲ 10ን 11ን ዘሎ፣ ካልእ እውን እቲ ህያባት ንማሕበር ዝተዋህበ ዘበለ ክሳዕ የሱስ ክርስቶስ ብምልኣት ተገሊጹ ዝመጽእ ከም ዘየቋርጽ ክንሕዞ ይደሊ። እቲ ካልኣይ ነጥቢ ዝረኣናዮ፣ ኣብቲ ካልኣይ ደረጃ ዝረኣናዮ ኸኣ መከራ ኣመንቲ፣ ስቓይ ኣመንቲ፣ ደስ ዘየብል ነገር ንኣመንቲ ክበጽሖም ከሎ፣ እግዚኣብሔር ግን ብልዑላዊ ስልጣኑ ነቲ ኩነታት ተቖጻጺሩ እቲ ዝበጽሖም መከራን ሰናይ ከም ዝልውጦ ክንፈልጥ። እግዚኣብሔር ልዑላዊ እዩ። እግዚኣብሔር ዘይፈልጦ ኣይበጽሓካን እዩ። ትሓልፎ ዘለኻ ሓዊ፣ ትሓልፎ ዘለኻ መከራ፣ ዝወርደካ ዘሎ ብቕኑዕ መገዲ እናኸድካ ከለኻ፣ ቅንዕና ሒዝካ ከለኻ፣ የሱስ ሒዝካ ከለኻ፣ ንእኡ እናተኣመንካ ከለኻ፣ ብመገዲ ጽድቂ እናኸድካ ከለኻ፣ ስለ ክርስቶስ ይኹን ብዝተፈላለየ መገዲ ዝመጸካ፣ ዝወርደካ ዘበለ ነገር ኣምላኽ ይርእዮ እዩ። ኣምላኽ ነቲ ኣባኻ ዝበጽሕ ዘበለ ኩሉ ኣዋዲዱን ኣዋሂዱን ንሰናይ ክልውጦ ዝኽእል ኣምላኽ፣ ንኽብሩ ክጥቀመሉ ዝኽእል፣ ንኻልኦት ንረብሓ ክጥቀመሉ ከም ዝኽእል፣ እዚ እቲ ካልኣይ ደረጃ ክንሕዞ ይደሊ። እታ ሳልሳይ ጀሚረ ገዲፈያ ዘለኹ፣ ፍቕሪ ገንዘብ፣ ፍቕሪ እዛ ዓለም እዚኣ፣ ፍቕሪ ንብረት፣ ማዕረ ክንደይ ነቲ ኣምላኽ ዝገብሮ ዘሎ ንኽብሪ ኣምላኽ ከይንርኢ ኣዒንትና ከም ዝዕምት፣ ከም ዘዕውረና ክንፈልጥ ከም ዘሎና ኸኣ፣ እዚ ሳልሳይ ነጥቢ ኸኣ ርኢና ኣሎና። ኣብታ ትመጽእ ዘላ ግዜ ካብዛ ነጥቢ እዚኣ ፍቕሪ ገንዘብ ብዝምልከት ኣልዒልና ነዚ ሕጂ ዝበልናዮ መእተዊ ጌርና ክንቅጽሎ ኢና። እግዚኣብሔር ይባርኽኩም። ኣብ ዘዘለኹሞ ሰናይ ኣምላኽ ይብዝሓልኩም። ሓለዋ እግዚኣብሔር ኣብ ልዕሌኹም ይኹን። እግዚኣብሔር ኣብ ህይወትኩም ጸጋ ኣብ ልዕሊ ጸጋ ይግበር። ንቓሉ ክትሰምዕዎን ክትዓቕርዎን ኣብ ልብኹም ክትሕዝዎን ድማ እግዚኣብሔር ሓይልን ክእለትን ይሃብኩም። ወዲና ኢና፣ ሓጺር ጸሎት ክንጽሊ ኢና፣ ኣገልግሎትና ክንዓጽ ኢና። እግዚኣብሔር ኣምላኽና፣ ቃልካ ስለ ዝለኣኽካልና፣ ስለ ዝመሃርካና፣ ክብሪ ኩሉ ንበካ ኣሎና። ኩሉ ክብሪ ንኣኻ ይኹን እግዚኣብሔር። ዘይትልወጥ ኣምላኽ። ነቲ ዝምዕደኒ ኣምላኽ እባርኾ ኣለኹ ተባሂሉ ተጻሒፉ ኣሎ እሞ፣ እግዚኣብሔር መዓዲና፣ ብቓልካ ጌርካ ትመኽረና፣ ንልቦናና ተዕብዮ፣ ተለብመና እግዚኣብሔር። ስለዚ ክብሪ ኩሉ ንኣኻ ንበካ ኣሎና። ምሸትና ኩሉ ብኣኻ ብሩኽ ይኹን። ሕጂ ኣገልግሎትና ወዲእና ካብዚ ቦታ ክንከይድ ከለና ኣብ መገዲ ምሳና ኩን። ካብ ክፉእ ኩሉ ሓልወና፣ ካብ ዕንቅፋት ሰውረና። እግዚኣብሔር ኣምላኽ ኣብ ቤትና ድማ ንስኻ ንገስ። ቤትና ቤት ሰላም፣ ቤት ሓጎስ፣ ቤት ፍቕሪ፣ ቤት ጸሎት፣ ቤት ኣምልኾ ግበረልና። ኩሉ ክብሪ ንኣኻ ይኹን። ምሳና ስለ ዘሎኻ ተመስገን። ሽም የሱስ።